ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ምናልባት ኣርእስትና ሎሚ ካልእ፣ ምናልባት ሓንቲ ሙዚቃ ኸኣ ካልእ ስለ ዝወላዕኹልኩም በበይኑ ፍልይልይ ዝበለኩም እዩ። ምናልባት ኩሉ ግዜ ሎሚ ኩሉ ሻዕ ከዋኽብቲ ክወድቁ ከለዉ እሞ ኸኣ ሓደ ኣያና ኣቦና ብዘይ ተጉላባነት፣ ብዘይ ተንበርካኽነት፣ ዕድሚኡ ሙሉእ ኣምባሳደር ኮይኑ ኣብ ዝተፈላለየ ጽፍሒ ንሃገርን ህዝብን ደው ዝበለ ሓደ ዓብዪ ኮኸብ ሎሚ ኣቦና ኣምባሳደር ደስታ ኣርኣያ ካባና ብመስዋእቲ ተፈልዩ ኣሎ። ጽንዓት ንብምሉኡ ህዝብን መንግስትን ኤርትራ፣ ጽንዓት ንኹሉ ስድራ ቤቱ፣ ጽንዓት ንኹሎም መሳርሕቱ። ኣቦና ደስታ፣ ኣቦና ኣርኣያ ደስታ ሓደ ካብቲ ኣብ መጀመርያ እገዳ ክንእገድ ከለና ሓንትላ ናቱ ክሳብ ሕጂ ካብ ሓንጎለይ ዘይትሃስስ ኩሉ ግዜ። ኣብቲ ናይ መጀመርያ እገዳ ኣብ ናይ ውድብ ሕቡራት ሃገራት ከይዱ ዝበሎ ቃል ኣሎ። ኮፈል ኢሎሞ። ኮፍ ክብል ኣይመጻኹን። ኣነ ክዛረብ እየ መጽየ እምበር ኮፍ ክብል ኣይመጻኹን ኢልዎም። ዘረብኡ ብጠጠው እዩ ተዛሪቡ። እዚ ኣጊድኩምና ዘለኹም እዎ ብግብሪ ሎሚ ፈጺምኩሞ ኢልዎም። ካብ ትውለዱ ግን ንዓና ኩሉ ግዜ ኣብ ሓንጎልኩም ምስ ኣገድኩምና ኢኹም ኢልዎም። ብግብሪ ግን ሎሚ ብኣፍኩም ኣውጺኹሞ። ስለዚ እዚ ተገይሩ ዘሎ እገዳ ኢፍትሓዊ ወይ ከዓ ዘይፍትሓዊ እዩ ንዓና ንኤርትራውያን ኢሉ ሓደ ካብቲ ኣደናቒ ዝተዛረቦ እሞ ብጠጠው ኸኣ ኮፍ ክብል ኣይመጻኹን ኢሉ። ኮፍ ኢልካ ኮፈል እዮም ኢሎሞ። ስለዚ ሓደ ኣብ ዝኾነ ኣምባሳደር ኣርኣያ ደስታ ንሃገሩን ህዝቡን ብዘይተጉላባ ብተወፋይነት ክሳብ ዕለተ መስዋእቱ ክርተት ዝበለን ዝተጣበቐን ሓርበኛ እዩ። ስለዚ ብሰላም ዕረፍ ኣቦና ሓርበኛ ኣርኣያ ደስታ፣ ጽንዓት ንህዝብን መንግስትን ኤርትራ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ግን ጸብጻብ ኣለና። ወኪልና ደሽኪ ገብረ ካብ እስራኤል ብዛዕባ ወፈያ ሓይልታት ምክልኻል ኤርትራ እዩ። ቅድሚ ንብጻይና ደሽኪ ሓይልታት ምክልኻል ኤርትራ ምእታወይ ግን መስዋእቲ ኩሉ ግዜ ዘሎ እዩ። ሞት ኩሉ ግዜ ዘሎ እዩ። ኣማውታን መስዋእትን ግን ነናቱ ደረጃ ኣለዎ። ስዉእ ክንብል ከለና ምስ ሞት ዝመዓራረ ኣይኮነን። ንስለ ሃገርን ህዝቡን ለይትን ቀትርን ቅድሚ ህይወቱን ቅድሚ ስድራ ቤቱን ሰሪዑ ድፍእ ድብል ሓደ እዚ ንሃገር ሞባእ ዝተወፈየ ንህዝቢ ሃገር ወይ ከዓ ንሃገሩ ንህዝቡን ሞባእ ንነብሱ ዘወፈየ እዩ። ኣብ ዓለም ፍቕሪ ሓንቲ እያ። ወይ ፍቕሪ ሃገር ወይ ፍቕሪ ህይወት እዩ። ፍቕሪ ህይወት ረሲዖም ንሃገር ለይትን ቀትርን እንዳዓየዩን ንሃገር ለይትን ቀትርን ዝተሰውኡ ወይ ዝኸርተቱ ዝጠመዩ ዝዓረቑ እንተሎም እዞም ኩሉ ግዜ ንሕበነሎም ኣቦታትና እዮም። ኣቦታትና ክንብል ከለና ብታሪኽ ኣቦታትና ዘይሕበን ኤርትራዊ የብልናን። ስድራ ክንብል ከለና ኩሉ ግዜ ኣደ ውእላ፣ ኩሉ ግዜ ኣቦ ክንብል በደ በቦ ስለ ትጽዋዕ። እዚኦም ኣቦታትና እሳቶም እንታይ እዮም ሃኒጾም? ስጋዕ ዕለተ ሞቶም ሓንቲ መዓልቲ ኣየዕረፉን። እንታይ እዮም ግን ገዲፎም ዝኸዱ ዘለዉ? ሓድጊ ኣለዎም። ሓደ ስዉእ ክሓልፍ ከሎ ሓድጊ ኣሎ። እቲ ዝገድፎ ሓድጊ ኸኣ እንታይ እዩ? ከምታ ኣነ ዝጠመኹላ፣ ከምታ ኣነ ዝኸርተትኩላ፣ ከምታ ኣነ ብፍቕሪ ነዛ ሃገር እዚኣ ለይትን ቀትርን እንዳዓየኹላ፣ እወ፣ ነዚ ድመጽእ ዘሎ ወለዶ ኸኣ ልክዕ ከምዚ ናትና ጌርኩም ነቲ ድመጽእ ዘሎ ወለዶ ከከም ግዜኡን ከከም ጣዕሙን ጌርኩም ነዛ ሃገር እዚኣ ኸኣ ሕድሪ ተቐብሉኒ ኢሉ እዩ ዝሓልፍ ስዉእ። ስለዚ ስዉእ ክኸይድ ከሎ ስቕ ኢሉ እንዳበልዐ እንዳሰተየ ኣይኮነን ዝኸይድ። ምናልባት ንሕና ዜጋታት እዞም ዘለና ንኣሽቱ ዜጋታት ንበሃል ወይ መንእሰያት ወይ ዝቶም ተረፍና ክሳብ ዕለተ መስዋእቲ ናትና ዕለተ ሞት ናትና ድመጽእ ኩሉ ግዜ ክንግንዘቦ ዝግብኣና ታሪኽ ብምንታይ እዩ ዝውረስ? ታሪኽ ብባህጊ ብትምኒት ኣይኮነን፣ ደቂስካ ድሕፈስ ምህርቲ ኣይኮነን። ዓወት ክንብል ከለና ዓወት እውን ደቂስካ ድሕፈስ ምህርቲ ኣይኮነን። ዓወት ክተምጽእ ኣብ ኩሉ ህይወትካ ንስኻ ተበርክቶ ታሪኽ፣ ንስኻ ትገብሮ ዕዮ፣ ንስኻ ትገብሮ ስራሕ ለይትን ቀትርን ምስ ትዓየሉ፣ ለይትን ቀትርን ከኣ ምስ ትጎየሉን ምስ ትነጥፈሉን እዩ። ሓደ ናይዚ ኩሉ ግዜ ሓደ ህያብ ክመጸና ከሎ፣ ኩሉ ግዜ ክመጸና ከሎ ንሕና ነበርክቶ እንታይ እዩ እንተኢልና፣ ኣብቲ ናይ መጀመርያን ናይ መወዳእታን ኩሉ ግዜ ታሪኽና እንታይ እዩ ዝመስል? ታሪኽና ኣበይ ገጹ እዩ ዝኸይድ ዘሎ? ታሪኽና እንታይ እዩ? ንሕና ካብ ኣቦታትና ዝወረስናዮ ታሪኽ እንተሎ መጀመርያ ጽንዓት እዩ። ጽንዓትን ተወፋይነትን ዘይብሉ ታሪኽ ኣይውረስን እዩ። ጽኑዓት ዲና፣ ውፉያት ዲና? ወፈያ ክንብል ከለና ኩሉ ኣብ ደለኻዮ በቲ ዘለኻዮ ትዓየሉ ሞያ፣ በቲ ዘድለኻዮ ተጥቅዓሉ ህያብ ማለት እዩ። ንኣብነት ኣብቲ ግንባር ዘሎ እታ ሓንቲ ህያብ ዝወፍያ እንታይ እያ? ገንዘብ የብሉን፣ መስዋእቲ ግን ነዛ ህይወቱ ግን ህያብ የወፍያ ማለት እዩ። ስለዚ እዚ ህያብ እዚ ወፈያ እዚ ክበሃል ከሎ ነፍሲ ወከፍ ኤሪትራዊ ኣኣብ ዘለናዮ ሕድሪ ሰማእታት በብዘለናዮ ንሕና ክነበርክተሉ ዝግብኣና እጃምና እንታይ እዩ? እጃም ኣብቲ ዘለኻዮ እጃምካ ንስኻ ትፈልጦ ኢኻ፣ ኣነ ፈልጦ እየ። ነፍሲ ወከፍ እጃሙ ዘይፈልጥ ኤርትራዊ የለን። ኣበርክቶ ክንብል ከለና ኸኣ ኣብቲ ዘለኻዮ ደረጃ፣ ኣብቲ ዘለኻዮ ግዜ ሓተካ እዩ። ኣብቲ ግንባር ዘሎ ግንባር እዩ ዘወፊ። ካብ ግንባር ድሕሪት ዘሎኸ ኣብቲ ድሕሪት ዘሎ ኸኣ እቲ ንዕኡ ዝምልከቶ እጃም ከኣ የበርክትን የወፍን ማለት እዩ። ነፍሲ ወከፍ ንሕና ኤሪትራውያን ኩሉ ግዜ ግን ኣብዚ ክንዝንግዖ ዘይብልና፣ ብፍላይ ኣብ ዲያስፖራ ዘለና፣ ኣፍ ብዘይ ተግባር፣ ምስዕሳዕ ብዘይ ተግባር፣ ምጽሓፍ ብዘይ ተግባር፣ ኣነ ኣነ ምባል ብዘይ ተግባር ዋጋ የብሉን። ተግባር እንተዘይተሓዊስዎ ኣብ ዝኾነ ይኹን ማሕበራዊ ህይወት ናትና፣ ኣብ ታሪኽ ምውራስ ይኹን ዋላ ኣብ ዓወት ምምዝጋብ ይኹን፣ ንሕና ነምጾ ለውጥን እንታይ ዝበሃል የብልናን ማለት እዩ። ሕጂ ንሕና ከም ደቂ ሰባት ግን ኩሉ ግዜ ክንግንዘቦ ዘለና፣ ታሪኽ ደቂስካን እናሰሓቅካን እናሳዕሳዕካን ኣይውረስን እዩ። ሕድሪ ናይ ኣቦታትና ክንወርስ ክንብል ከለና ግን ተግባር ኣድሊ እዩ። ተግባር ብኣካል ኣብ ሃገር ገዲፍናዮ መጺና። ካብኡ ምስ ወጻና ግን ካብኡ ዘይፍለ ኣበርክቶ ክነበርክት ንኽእል ኢና። ንመን? ንህዝብን ሃገርን። ሃገር እንታይ ትደሊ? ካብ ህዝባ እያ ትደሊ ሃገር። ሃገር ሓሪስካ ትበቁለላ እንተለኻ ኸኣ ቀሲንካ ትነብረላ። ኣብኡ ዘሎ ህዝቢ ግን ነዛ ሃገር እዚኣ ኣብ ለምለም ቀይራ፣ ኣብ ፍቕሪ ቀይራ፣ ኣብ ሓድነት ቀይሩ ኸኣ ነዛ ሃገር እዚኣ ዘይትድፈር ዘይትሕፈር ገይሩ ኸኣ የንብራ ማለት እዩ እቲ ህዝቢ ናታ። ሕጂ ሃገር መዓስ እያ ዘይትሕፈር ዘይትድፈር እንድሕር ኢልና፣ ነፍሲ ወከፍ ኤሪትራዊ ለይትን ቀትርን ብቕንዕናን ብተጉላባን ዘይኮነሲ ብዘይተጉላባ ክዓየላ ኣለዎ ማለት እዩ። ስለዚ ዕዮ ናትና ኣብ ምንታይ እዩ ዘሎ? ዓቐን ናትና ኩሉ ግዜ ኣብ ኣበርክቶ እዩ ክኸውን ዘለዎ። ኣበርክቶና ኣብ ነፍሲ ወከፍ ጽፍሕታት ናህና ሃገር ትደልዮ ዘበለት ኣነ ኣለኹልክ እንድሕር ኢላ ኣብቲ ግንባር፣ ንሕና ኸኣ ከም ሃገራውያን ኣብዚ ዘለና ኣብ ዲያስፖራ ራብዓይ ግንባር ኣለኹልክ ክንብል ኣለና። ኣለኹልኪ ብኣፍን ብመልሓስን ብታህዲድን ብምስዕሳዕን ብምዳስን ብምጽሓፍን ግን ኣይኮነን። ነፍሲ ወከፍ ኤርትራዊ ኣታ ዘላቶ ንእሽተይ እጃም ኣብቲ ዘለዎ ዝተበገሰ ሓደ ጽፍሒ ናይ ሃገር ኣብ ኩሉ ጽፍሕታት ሚኒስትርታት እጃሙ ምስ ዘበርክት እዩ። ኣብቲ ሃገር ዘድሊ ነገር እንተሎ ኣብ ሚኒስትሪ ምክልኻል እጃምና፣ ኣብ ሚኒስትሪ ትምህርቲ እጃምና፣ ኣብ ሚኒስትሪ ጥዕና እጃምና፣ ኣብቲ ሚኒስትሪ ሕርሻ እጃምና፣ ኣብ ነፍሲ ወከፍ ጽፍሕታት ናይቲ ሃገር እጃም ምስ ነበርክት፣ ካብ ኩሉ ኸኣ ከም ቅርኒብ ዓይንና ጌርና ብተወፋይነት ነዛ ሃገር እዚኣ ምስ ንዓየላ እዩ። ሃገር ትደሊ እንታይ እያ? ፍቕሪ እያ ትደሊ። ነንሕድሕድካ ምፍቓር ከኣ ትደሊ። ሃገር እንታይ እያ ትደሊ? ተወፋይነት ከኣ ትደሊ። ክትውፎ ከለኻ ኸኣ በዓል ፈልጥ እንታይ ገደስኒ ኣይኮነን። ነፍሲ ወከፍ ኤርትራዊ እዚ ጽልኢ ገዲፍካ፣ ጽልኢ ጸሊእኻ፣ ወይ ጽልኢ ክመጽእ ወይ ዝገለ፣ ኖ። ብሃገር ክጸልኣካ ዋላ እኳ ከምሰል ጽልኢ። ዋላ ኣቦኻ ብሃገር ክጸልኣኒ እሞ ኣቦይ እናተጋግየ ትም ኢለ ክሪኦ እኳ ከምሰል ትጽልኢ። ሃገር ናይ ሓባር፣ ስድራ ቤት ግን ናይ ውልቂ እዩ። ብሃገር ዋጋ ዕዳጋኻ ክኣቱ የብሉን። እዞም ዝሓልፉ ዘለዉ ኣቦታትና ወርቃዊ ታሪኽ እዮም ኣውሪሶምና ዝኸዱ ዘለዉ። ብግቡእ ክንወርሶ እንተኾይንና ኸኣ መጀመርያ ንሕና እዛ ሃገር እዚኣ ልክዕ ከምቲ ናቶም ካብኦም ዘይፍለ ክነበርክተላ እንድሕር ኮይንና፣ ለይትን ቀትርን ብዘይተጉላባ፣ ብተወፋይነት፣ ብትብዓት፣ ብሓድነት፣ ብፍቕሪ ዕዮና ክነበርክተላ፣ እቲ እጃምና ክነበርክተላ ኸኣ ወስ ክንብል ኣለና። ስለዚ እዚ ኩሉ ግዜ ንዓይ ንዓኹም ወዓል ሕደር ዘይብሎ እዩ እሞ፣ ደጊመ ደጋጊመ ንስድራ ቤቱን ንሃገር ምሉእን መንግስትን ጽንዓት ይሃብ። ንሓርበኛ ኣቦና ኸኣ ብሰላም ዕረፍ፣ ኣብ ስፍራ ገነት የስፍርካ ፈጣሪ። ስለዚ ናብቲ ዕዱምና ከብለኩም እየ። ምናልባት ደሽኪ ዘሎ ናይ እስራኤል ወኪልና መነመን ሂቦም ኣለዉ ኣብ እስራኤል። ስለዚ ዝሃቡ ምናልባት ኣብዚ ኣነ ከንብበልኩም እየ። እንታይ ይመስል ኣሎ እቲ ኩነታት ከኣ፣ ኣነ ዘይፈልጦ ከይህሉ ከኣ ንብጻይ ደሽኪ ኣብ መስመር ክእትዎ እሞ ሰናይ ምክትታል ይኹነልና። ሰላም ብጻይ ደሽኪ፣ ከመይ ውዒልካ? መርሓባ፣ መርሓባ። ሰላም፣ ሰላም። ደሓን ዲኻ? ከመይ ውዒልካ? ሰላም፣ ሰላም፣ ኣምላኽ ይመስገን። ድምጺ ቁሩብ ውስኽ ኣቢልካ፣ ከመይ ኣለኻ? ከመይ ቀኒኻ? ድምጺ ወስኸላ። ሰምዓና ኣለኻ ዲኻ? ድምጺ ሰምዓካ ኣለኹ። ኦኬ፣ ሕጂ ጽቡቕ ኣለኻ ብጻይ ደሽኪ። መጀመርያ፣ ደሽኪ፣ ብዛዕባ ናይ ሎሚ ምሸት መደብና፣ ጸብጻብ ናይ ወፈያታት ሓይልታት ምክልኻል ኤርትራ እንታይ ይመስል ኣሎ፣ ኣብ ምንታይ ደረጃ በጺሑ፣ በብናትና ንቑጣታት ኣብዚ ኤውሮጳ ዘለና ናትና እናተዛዘመ ከይድ ስለ ዘሎ ኣብዚ ቀዳማይ ዕማም፣ ምናልባት ናይ እስራኤል ግን ብፍሉይ ኣይተዛረብናሉን እሞ እንታይ ይመስል፣ ኣበይ ከመይ ደረጃ በጺሑ ኣሎ፣ እቲ መድረኽ ንዓኻ። ሰምዓኒ ኣለኻ ዲኻ? ሄሎ። ኦኬ፣ ሕራይ። ግና ድምፂ ሕማቕ ኣሎ፣ ምለሰኒ ኣሎ። ኣጥፍየ ክድውለልካ እየ። ጽቡቕ ዝበሃል ክህሉ ኣለዎ እምበር ሕማቕ ዝበሃል እሞ ክህሉ የብሉን። ኣብዚ ኢኻ ዘለኻ። ከጥፍኣካ እየ፣ ክድውለልካ እየ ተመሊሰ። ኣሎ፣ ብጻይ ደሽኪ፣ ከመይ ኣምሲኻ? ሕራይ፣ ሕጂ ስማዕ ኣለኹ ሕጂ? እወ፣ ንጹር ትስማዕ ኣለኻ። ብወገንካ ከመይ ኣሎ? ድምፂ ሕማቕ ኣሎ፣ ይስማዕ እዩ ዘሎ። ናትካ ብሉቱዝ ከይኮን፣ ብሉቱዝ ዘለካ ብሉቱዝ ኣውጻዮ። ላ፣ ብሉቱዝ ኣይኮነን፣ ብሉቱዝ የብለን ኣብ እሞ እንታይ እዩ ዝኾነካ ዘሎ? ደጋገም ኣሎ፣ ደጋገም። ሰምዓኒ ኣለኻ ሕጂ? ኣነ ሰምዓካ ኣለኹ፣ ቀጽል በል ደሓን። ቀጽል ኣብኡ ከለኻ ስኻ። ናተይ ተኮይኑ እቲ ጸገም፣ ናትካ ግን ጽቡቕ ስለ ዘሎ ቀጽል። ድምፅኻ ይምለስ ኣሎ፣ ድምፅኻ። እስኻ ደውለለይ። ሕራይ፣ ምናልባት ድምፂ ይደጋገሞ ኣሎ፣ ምናልባት ኮኔክሽን ናቱ ክኸውን ይኽእል እዩ። ናተይ እኳ ጽቡቕ እዩ ዘሎ፣ ምናልባት ግን ክድውለልና ክንጽበዮ ኢና፣ ኣብ መስመር ክንእትዎ ኢና። ስለዚ ኩላኹም ብፍላይ እቶም ናይ እስራኤል ዘለኹም ሎሚ፣ እቶም ናትኩም ፍልይ ፍልይ ዝበለ ናትኩም ናይ በይንኹም ኢና ንገብር ዘለና እቲ ጸብጻብ እሞ ኩሉ ግዜ ኣብ መስመር ክትህሉ በዛ ኣጋጣሚ ተስፋ ንገብር። ኦኬ። ኣሎ ደሽኪ። ጽናሕ፣ ጽናሕ ደኣ። ኣሎ፣ ሰምዓኒ ኣለኻ ሕጂ? ሕጂ ስማዕ ኣለኻ፣ ጽቡቕ። በቃ ሕራይ በል፣ ኣነ ናተይ ብሉቱዝ ክኸውን ይኽእል፣ ኣውፅኤካ ኣለኹ ካብ ብሉቱዝ። ቀጽል። እዎ፣ ካብ ብሉቱዝ፣ እዎ፣ ብሉቱዝ እዩ፣ ሩል ክውፀን እዩ። ሕራይ በል፣ ቀጽል። መጀመርያ ሰላም፣ ሰላም ኩልኹም ብሓበራ። ካብ ርእሲ ስጋብ እግሪ ሰላም፣ ከመይ ኣለኹም? መደብና፣ መደብ ደቂ ሓደ ልቢ፣ ኩልኹም ብሓበራ ኣብዚ መደብ ዘለኹም ሰላም። ሰላምታኻ ጣዕሚ ኣለዎ። ብምቕጻል፣ ስዉእ ኣቦና ብሰላም ይዕረፍ። ንህዝቢ ኤርትራን ምክልኻል ሓይልታት ኤርትራን ከኣ ጽንዓት ይሃቦ። ኣሜን፣ ኣሜን። ካልእ ብምቕጻል ናብዚ ሒዝናዮ ዘለና ዕማም ኢና ክንጓዓዝ ማለት እዩ። ኣነ ክብሎ ዝደሊ ብዝኾነ ሕጂ እንዳተዛዘመ እዩ ዝኸይድ ዘሎ። እዚ ከማን ደንጒና ማለት እዩ። ወፈያ ከም ዝበሃል ወፈያ የለን እንዲ። ምኽንያቱ ወፈያ ንፈልጥ ንሕና፣ ወፈያ ኣብታ ኣኼባ ትውዕል፣ ኣብታ ተኣከብካያ ጥርነፍቲ ትገብር ናይ ምሸት፣ ምሸት፣ ምሸት መፂኦም ከለዉ ንጎን ፅባሓይታ ተጠርኒፉ እዩ ዝርከብ። እዚ ደንጒና ኣለና ማለት እዩ። ቀዳማይ ደረጃ ስጋዕ ሕጂ ዋላ እውን ኣለና የላና ኢና ክትብል ትኽእል ማለት እዩ። ብዝኾነ ኩልኹም ኣብዚ እስራኤል ዘለኹም፣ እቲ ክህብ ዝደለየ፣ እቲ ኣብ ፌስቡክ ኣነ ክህብ እየ ዝበለ ዳርጋ እቲ ዝህብ ሂቡ ኣሎ ማለት እዩ። እቶም ደወልኩምለይ ከዓኒ፣ እቶም ዘይሃብኩም ዘለኹም፣ ኣብ ዝሓፀረ መዓልቲ ክትህቡ ትኽእሉ ኢኹም። ከምኡ ኢልካ ኣመሓላልፈሎም ከዓ። ኣራይ፣ ሰምዑኻ ኣለዉ፣ ድሓን ፖስት ክንገብሮ ኢና። እቶም ክትህቡ ትደልዩ ካልእ እንተሊኹም እውን ኣብዚ ድልው ኣለኹ፣ ክቕበለኩም ይኽእል እየ። ስጋዕ እዞም ናይ ኤውሮጳ ዝዛዝሙ ነዚ ቁሩብ መዓልቲ፣ ነዚ ሰሙን፣ ነዚ 10 መዓልቲ ይኸውን ክንጽበ ኢና ማለት እዩ። ካብኡ ኒኖ እዚ ቀዳማይ ዕማምና ክንዓጽዎ ኢና በዚ ማለት እዩ። ምኽንያቱ እቲ ወፈያ ዘደንጉ ኣይኮነን። ወፈያ ዝበሃል ዘደንጉ ኣይኮነን ማለት እዩ። ምኽንያቱ እቲ ንኸፍሎ፣ እቲ ንሕና ናይ ደሞዝ፣ ናይ ሓደ ወርሒ ደሞዝ ኣይበልናን ወይ ከዓ ኣይንኸፍልን ኢና ወይ ከዓ ናይ ፍርቂ ደሞዝ ኣይንኸፍልን ኢና። ፍንጭል ኣቢልና ካብቲ ናይ ሻሂና ናይ ሓደ መዓልቲ ኣቋሪጭና ኢና ንኸፍሎ ማለት እዩ። እሱ ከዓኒ ዘደንጉ ኣይኮነን። ወፈያ ኣዝዩ ናይ ብሓቂ ደኺሙ ኣሎ ማለት እዩ። ከምዚ ወፈያ ዝበሃል ኣነ ርእየ ኣይፈልጥን እየ ማለት እዩ። ምኽንያቱ እንታይ ኢና ንኸውን ዘለና እንድዒ ማለት እዩ። ምኽንያቱ ኩሉ ግዜ ኣነ ኤርትራዊ እየ፣ ኣነ ህዝባዊ ግንባር እየ፣ ኣነ ህግደፍ እየ እንዳበልካ ጥራሕ ምጉዓዝ ትርጉም ዘለዎ ኣይኮነን። ምኽንያቱ ኣሕዋትና ኣቦታትናን ኣብቲ በረኻ ድፍእ ይብሉ ኣለዉ ማለት እዩ። ሎሚ እንታይ እዩ ዘሎ? ክረምቲ እዩ ዘሎ። ገዛውቶም ዝሰርሕዎ ገዛ ውሕጅ ይወስዶ ኣሎ ማለት እዩ። ካብ ናብ ሓደ ቦታ ናብ ሓደ ድፋዕ ናብ ሓደ ድፋዕ ቀያይሩ ከኣ እንታይ ይኸውን ይኸውን? ኣብ ምንታይ እዮም ዘለዉ? ጀርቢቦም እዮም ዘለዉ። ከምዚ ናይ ጅርባ ኣድጊ፣ ናይ ኣርባዕተ ጀረካን ትጽዕኖ ጅርባ ኣድጊ ከምኡ እዮም ጀርቢቦም ዘለዉ ኣብቲ በረኻ ማለት እዩ። ነዚ ርኢኻ ግን ንሕና ኣብዚ ኮይና እሞ ሰሪሕና እንዳኣተና እሞ ዕድመን ጥዕናን ሂብና ከሎ ኣምላኽ ኣፍ ልብና ነፊሕና ንሰርሕ ንጎይ ከለና ቁሩብ ዒብ ማለት እዩ። ዋላ ሓንቲ እቲ የለናን ማለት ጥራሕ ብናይ ኣቦታትና ክንምካሓሲ ዋላ ነቲ ዳሕረዋይ ወለዶስ ኣዚና ነምክኖ ኣለና ማለት እዩ። ምኽንያቱ ሓደ ሰብ ወፈያ ኢልካ ኣነ ምኽንያቱ ሓይሽ ክሪኦ ከለኹ እዚ ናይ ወፈያ ሕጂ ኣዝየ ዝሓዝን ማለት እዩ። ኣቦታትና ከምዚ ይኮኑ ነይሮም ማለት እዩ። ኣነ ዝፈልጥ ኣቦታት ህዝባዊ ግንባር መፂኦም ኣለዉ ኣኼባ ክበሃል ከሎ ስማዕ ኣለኹ ድየ? እወ ስማዕ ኣለኻ፣ ፅቡቕ ኣለኻ። ህዝባዊ ግንባር ኣኼባ መፂኦም ኣለዉ እንድሕር ተባሂሎም ሰብኣይ ምስ ሰበይቲ እዮም ናብቲ ኣኼባ ዝኸዱ። ሰብኣይ ምስ ሰበይቲ፣ ሰብኣይ ብዕራይ ተይሉ ሰበይቲ ከዓ ኣብ ወሰንቲ ጠስሚያት። ኣብዚ ግን ሕጂ ኣለና ዶ ከምኡ? እቲ ሕድሪ ተቐቢልናዮ ኣለና ዶ? ሕድሪ ኣቦታትና ኢና ንወርስ ኢልና ድርሰት ይኹን ግጥሚ ይኹን ዜማ ይኹን ኩሉ ንግምጥሎ ኣለና፣ ኣብ መፅሓፍ ይኹን ብኣፍና ይኹን ማለት እዩ። ግን ተግባር ንገብሮ ኣለና ዶ? ኣይንገብሮ ኢና ዘለና። እሞ እቶም ንወልዶም ዘለና ቆልዑ ደኣ እሞ ንመን ክርእዩ እዮም ማለት? እቶም ደርኣዩና ንሕና ጠሊምናዮም ኣብ መንጎ ዓፂፍናዮም ኣለና። ኣየመሓላለፍናሎም። ከነመሓላልፎም እንድሕር ኮይና እቲ ናይ ኣቦታትና ኩሉ እንትኑ ክንውርስ ኣለና። ውርሻ ናይ ኣቦታትና ጠቕላላ ንገድፎ ኣለና ማለት እዩ። ኣስቒልካ ጥራሕ ኣብ ምፅብራቕ ንጓዓዝ ኣለና፣ ኣብ ሆይሆይታ ንጓዓዝ ኣለና፣ ኣብ ተግባር የለናን። ኣብ እስራኤል ዘለና፣ ብፍላይ ኣብ እስራኤል ዘሎ ህዝቢ፣ ብፍላይ ኣብ እስራኤል ዘሎ ህዝቢ 15,000 ዘይሰርሕ ሰብ የለን። 10,000 ከዓ ዘይሰርሕ ሰብ የለን። ካብዛ 10,000 ካልእ እትረፍ 100፣ 100፣ 100፣ 200፣ 200 እዚ ክጎይ ዝግብኦ ነይሩ ባዕሉ ማለት እዩ። ክጎይ ማለት ወርሓዊ ከማን ክትከፍል እዩ ዝግባእካ። ምኽንያቱ እቲ ሓውኻ ኣብቲ ድፋዕ ዘሎ፣ እቲ ኣቦኻ ኣብቲ ድፋዕ ዘሎ ረኣዮ፣ ኣብቲ በረኻ ዘሎ ረኣዮ፣ እንታይ እዩ ዝገብር ዘሎ? እንታይ እዩ ተኸዲኑ ዝኸይድ ዘሎ ማለት እዩ? ንቕያር ዝኸውን፣ ንመዕቀሊ ማይ ዝኸውን ቴንዳ ከማን ይሽገር ኣሎ ማለት እዩ። ሕጂ ነዚ ኩሉ ርኢና እንታይ ኢና ክንገብር ዘለና? ንሕና ኣቱም ሰባት ክንምክት ኣለና፣ ንጓዓዝ ኣለና፣ ጎረባብትና ክንርኢ ኣለና። ጎረባብትና ንዓና እንታይ እዮም ዝሓስቡልና ዘለዉ? ንሕና ከዓ ንዕኡ ሓሲብና ልዕሊኦም ዕፅታት እናኸድና ኣብዚ ናይ ሓገዝ ብጣዕሚ ሓሚቕና ኣለና፣ የለናን። የለናን እየ ክብል ዝኽእል። ብፍላይ ደቂ ተባዕትዮ የለና። ኣዴታት ከማን ዋላ እተን ደቂ ኣንስትዮ ከማን ኣነ ይርኢ እየ፣ ኣብ ዝኾነ ይሰሚዐ፣ እተን ናይ ቀደም ካብ 45 ንላዕሊ ዝኾና ተዘይኮይነን፣ ካብ 32 ንላዕሊ ትኸፍል ትውፈ ጓል ከማን የለን ማለት እዩ። ዋላ ወዲ ከማን የለን። ቶታል ኣወዳት እኳ የለናን፣ ሜትና እንዲና፣ ሜትና ኢና ማለት እዩ። ትውፈያ ክትሪኤን ከለኻ ካብዚ ደቂ 40 ዘለዋ ንላዕሊ ጥራሕ ውፉያት ኣለና። ዝኾነ ነገር ማለት እዩ። ሕጂ ናይዚአን ሕድሪ ንሕና እንታይ ንገብሮ ኣለና? ነጥፍኦ ኣለና። ሕጂ ብፍላይ እዞም ኣብ እስራኤል ዘለኹም ክትህቡ ዘለኹም ኣነ ክጽበየኩም እየ። ሰሙን እዚ ድልው ኣለኹ። እቶም ደወልኩምለይ፣ እቶም ዝሃብኩምኒ ሂብኩምኒ ኣለኹም። ዝርዝሮም ኣስማቶም ምናልባት ታሽሞ ይኸውን ኣስማዓኒ ኢኻ። ሕራይ። ይበካ ዘለኹ። እቶም ዘይሃብኩምኒ ዘለኹም ክትቡኒ ትደልዩ ከዓኒ ድልው ኣለኹ። ኣብ ደስ ዝበለኩም ቴሌፎን ደውሉለይ። 24 ሰዓት ክትድውሉለይ ትኽእሉ ኢኹም። ፀገም የብሉን። ደቅሽ ኣሎ ዶ ወይ ገለ ዘሎ ዋላ ሓንቲ ፀገም የብለይን። ኣነ ደውሉለይ ጥራሕ። ኣነ ክቕበለኩም ድልው እየ ማለት እዩ። ኣብ ዝኾነ፣ ብዝኾነ መፂኹም ከዓኒ ኣብታ ከተማ ንብላ፣ ኣብታ ከተማ ናይ ተርኣዩ ዝኾነ ነገር ኣብኣ ኣብዚኣ ኣለና ምንፃና ተልኩኒ ክመፃኩም ይኽእል እየ። ኣብኣ ግፍለካ ሰብ ከዓ ገይረልኩም እየ፣ ዝኾነ ከተማታት ማለት እዩ። ኣብ ዝኾነ ዓዲ ኣብዘን ዘለዋ፣ ኣብዚ እስራኤል ዘለዋ፣ ኣብዛ ከምዚ ኣለኹ ጥራሕ ኣይበለኒ። ኣብ ኩለን ዓድታት ድኸኩን ኣለዋ፣ ኣብተን ድኸኩን ኣብ ኩለን ዓድታት ግደፉለይ። ኣብታ ትጥዕመኒ መዓልቲ ከይደ ካብ ባዕለይ እርኢ እርኢ ኢለ ከምፅእ እየ ማለት እዩ። ነፍሲ ወከፍ ሰብ ኣብዚ ኣለኹ ጥራሕ ኢሉ ይደውለለይ፣ ኣብኣ ሰብ ክገብረሉ እየ ማለት እዩ። ካብኣ ከይደ ከዓ ባዕለይ ተጥዕመኒ መዓልቲ ከምፅእ እየ ማለት እዩ። ዝተረፈ ኣብዚ ናይ ቀዳማይ ዕማምና ሒዝናዮ ዘለና፣ ክንዛዝም ኢና ብሰሙን እዚ። እቶም ተሪፍኩም ዘለኹም፣ ተዓወቱ። እዚኣ ክብሎም ዝደሊ፣ ኣስማት፣ ፀዋዓዮም እሞ ክንሰምዖም። ሕራይ፣ ምናልባት፣ ኣይትውፃእ ካብ መስመር፣ ምናልባት ድረሳዕኽዎ ከይህሉ ኣነ ከንብብ እየ እሞ፣ ድረሳዕኽዎ እንተሎ ከዓ ክስቶ ረሲዕኻ ክትብለኒ። መጀመርያ ተስፉ ተኽላይ፣ ተስፉ ተኽላይ፣ ኦኬ። ሙሴ ዮሃንስ፣ ኦኬ። ቴድሮስ ሚካኤል፣ ኦኬ። መርሃዊት ተኽላይ፣ ኦኬ። ደሳለ ተወልደ፣ ኦኬ። ገብረ ሚካኤል ኪዳነ ወይ ከዓ ማይክል ደሴት። ማይክል ደሴት። ደሽካ ገብርኻ፣ ደሽካ ገብርኻ ብዓብዩ። እዚኦም እዮም ዘለዉ። ደሽካ ገብረ ደሓን ኣብ ታሕቲ። ታሕቲ ጽሑፍ ኢና ድሓን። እዚኦም እዮም ዘለዉ እቶም እንታይ ድበሃል፣ ምናልባት ደጉደልኩ ከይህሉ ንበይኖም እየ መዝጊበ፣ ምናልባት ግን ዝጎደለ ከይህሉ ሂቡ ከዓ ዘይተፀውዐ እንተሎ ከዓ እዚኦም እዮም ዘለዉ፣ ዋላ ብኣይ እዚኦም እዮም ዘለዉ፣ እዚኦም እዮም እቶም ሂቦም ዘለዉ። ካልእ ሂበ ኣለኹ፣ ኣነ ሂበ እየ እሞ ዘይተፀዋዕኹ ዝብል እንተልዩ እውን ኣብዚ ሰሚዑ ክድውለለይ ይኽእል እዩ፣ ፀገም የለን። ናባኻ እውን ክድውሉ ይኽእሉ እዮም፣ ናባይ ከዓ ክድውሉ ይኽእሉ እዮም ማለት እዩ። ዝተረፉ ግን እዞም ሓሙሽተ ሰባት እዚኦም እዮም ሂቦም ዘለዉ። ሓሙሽተ ሰባት ካብ እስራኤል፣ 5,000 ህዝቢ ኣለና ኣብዚ ማለት እዩ። ሕራይ፣ እዚኦም፣ ምናልባት እቲ ቀዳማይ ዕማም ቅድሚ እዚ 20 ሰነ ተጻፊፉ ኣብዚ 10 መዓልቲ ንስኹም ክተጻፈፉ ኢኹም፣ ንሕና እውን ኣብ ምጽፋፍ ገጽና ኢና ንቕረብ ዘለና። እዚ ማለት ኩሉ ግዜ ኣብቲ ቀዳማይ ዕማም ንዛዝም ስለ ዘለና፣ ኣብዚ ቀዳማይ ዕማም ምናልባት፣ ናትና እናተዛዘመ ከይድ ስለ ዘሎ እየ ንዓኻ ሎሚ ኣቕሪበካ እሞ፣ ብዝያዳ ብጻይ ደሽኪ ኣነ ኣዝየ የመስግነካ፣ ንዓኻን ንብጾትካን ኩሎም ኣብ እስራኤል ዘለኹም፣ ኣብ መወዳእታ ክትብሎ ዘለካ ተሎ እውን ንዓኻ ዕድል ክበካ። ኦኬ። ሕራይ እውን የቐኒለይ። ብዛዕባ ክብሎ ዝደሊ እንድሕር ኮይኑ፣ ንሕና፣ እንታይ ኢና ክብል ዝደሊ፣ ንሕና ኣዚና ደኺምና ኣለና። ምኽንያቱ ንሕና፣ ኣብዚ ዘለናዮ እሞ እንዳሰራሕና እሞ ምስ ጉልበትና ከለና፣ ሎሚ ዘይተዓወትና ንመዓስ ኢና ክንዕወት? ሎሚ ዘይገበርና ነታ ሃገር መዓስ ኢና ክንገብረላ? ተኣኪብና ተጠርኒፍና ከምዚ ኢልና ዓቕምና ቆቁሩብ ብዙሕ ዘይኮነስ ውሑድ እንተዘይጌርናስ ንመዓስ ደኣ ክንገብረላ ኢና? ንሕና ኤርትራውያን ኢና፣ ንሕና ጀጋኑ፣ ንሕና ደቂ ህዝባዊ ግንባር ኢና፣ ንሕና፣ እንዳበልና ቦቦታትና ጥራሕ እናተመክሓ፣ ኣቦታትና ጸኒሖም እዮም። ኣብ በረኻ ዝነበሩ፣ ኣብ ዓዲ ዝነበሩ ሓደ እዮም ተቓሊሶም ማለት። ሓደ እዮም ተቓሊሶም። ኣብ ዓዲ ዝነበሩ ብገንዘቦም፣ ብጉልበቶም፣ ብጥሪቶም እንዳገበሩ ነቲ ሰራዊት ኣስኒቖሞ ማለት እዩ። መንገዲ እንዳመርሑ፣ መንገዲ እንዳመርሑ። በረኻታት ምስ መፅዎም ካብ ደንበ ዘለዉ ሰባት፣ እቶም ደንበ ዘለዉ ነቶም መንገዲ መሪሖም እንዳፋነዉ፣ ስንቂ እንዳብፅሑ፣ ነቲ ናፅነት ከም ዝመፅእ ገይሮሞ ማለት እዩ። እተን ኣብ ደገ ዝነበራ ከዓ፣ ኣብ ደገ ዝነበሩ ከዓ ኣቦታትናን ኣዴታትናን ከዓ ርኢናየን ኢና ማለት እዩ። ብዙሕ ዘዛርብ ኣይኮነን ማለት እዩ። ንሕና ግደ ደኣ እንታይ እዩ? ሕራይ ሓንቲ ኣብዛ ናይ ኮሮና፣ ኦኬ፣ ጽቡቕ ተዓዊትና ማለት እዩ። ሕጂ ኸ? ሕጂ ኸ? ሰራዊትና እንታይ ይብላ? ህዝብና እንታይ ይብላ? እ? መንግስትና ሕቆ ክገብር ደልዩ ንመን ሒዙ እዩ ሕቆ ክገብር? ንሕና እኮ ኢና ሕቆ ናቱ፣ ካልእ ሕቆ የብሉን ማለት እዩ። ዓለማት ትሪእወን ኣለኹም ነንሕድየን እንታይ ይገብሩ ኣለዋ ማለት እዩ። ዓለማት እንድሕር ጓሲኻ ከለዋ ንስኻ እንታይ ክትገብር ዘለካ? ኣብ ጎኒ መንግስትኻን ህዝብኻን ክትከውን ኣለካ፣ ኣብ ጎኒ ሃገርካ ክትከውን ኣለካ ማለት እዩ። ሕጂ ንሕና ኣነ ቁሩብ ዘሰክፈኒ እንታይ እዩ ተልካኒ፣ ተግባር የብልና። መሰረቱ ተግባር የብልና። ተግባር ከምዚ ይኮነን ማለት እገርመካ እዩ። ክንደይ ዓመት ጌርካ በሽካ ኣብ እስራኤል ተልካና 11 ዓመት ገይረ ኣለኹ ኣብ እስራኤል ጥራሕ ማለት እዩ። ክንደይ ግዜ ወፈያ ወፈያ ተልካንስ እንደይ ክብለካ ኸ ራር ሓይልታት እንደይ ሂብካ ተልካንስ ሓንቲ መዓልቲ ሂበ ኣብ 11 ዓመት ሓንቲ መዓልቲ ሂበ ከለኹ እንታይ ኣይሕፍረካ እንዶዚ ይሕፍረካን ፈረቓን። እዚ እንድሕር ኮይና ሞት ሃገር ዳስኢልና ኢና ንዕንድር ዘለና። እዚ በበሊና ጥራሕ ስኢና ንዕንድር። እዚ ግን ፅቡቅ ኣይኮነን። ተግባር ንገብር ኣለና። ንሕና ኣብ ጎኒ መንግስትናን ኣሕዋትናን ኣብኦም ዘለዉ ጨፈቕ ብሉ ብማይ ተኼላ ዋላኻ ውሒጥዎም ኣሎ። ነዚ ዋላኻ ውሒጥዎም ዘሎ ከዓ እንታይ ኢና ክንገብረሎም ዘለና? ንሕና በዚ ኮይና ሓቦት ኮይና እዮም። እሶም ከዓኒ ሓይሊ ገብሩ፣ ሕቆ ገብሩ። ሓደ ሓውኻ መርሓባ ኣጆኻ ቅሰን ኢልካ እንድሕር ደዊልካሉ ኣብ ኤርትራ ዘሎ እንታይ እዩ ክገብር? ሓሚሙ ፀኒሑ ብድድ ኢሉ እዩ ዝኸይድ ማለት እዩ። ሕጂ ከዓ ነቶም ኣብኡ ዘለዉ ኣያታትናን ኣቦታትናን ሕቆ ንኹኖ። ከምቲ ኣዴታትና ቀደም ኣብዚ ኮይነን ኣብ ዓጠልያን ኮይነን ድየን ኣብ ካልእ ኮይነን ድየን ኣብ ጀርመን ኮይኖም ድዮም፣ ሕቆ ኮይኖም ሓፍ ዘብልዎም ዝነበሩ እሞ ብተስፋ ከዓ ብንጥስ ኣቢሎሞ ዘይስገር ሰጊሮም፣ ሜዳ ኤርትራ ዝኣተዉ፣ ንሕና ከዓ ኣሕዋትና ከዓ ሕቆ ንኹኖ፣ ተግባር ንግበር። ጥራሕ ስቕ ኢልና ኣይንጉይ። ንሕና፣ እቲ ሓደ ባንዴራ ሒዝካ ክትጎይ፣ ናፅነት መፂኡ ከምዚ ኮይኑ፣ ከምዚ ኮይኑ ሲልካ ጥራሕ ምጉያይ ዘይኮነ ተግባር ብውሽጢ ክትድፋዕ ኣሎ። ሕቆኻ ክረጉድ ኣሎ። ብውሽጢ እንድሕር መሊእኻ ኢኻ ሕቆ ትገብር እምበር ብላዕሊ ነፀላ ካ ዘርጊሕካ ካምቻኻ ኣውፂኻ ምጉያይ ዋላ ሓንቲ ኣይሕግዞን እዩ። እንታይ ዳ ተልካኒ ብውሽጢ ድልዋት ኮይና ስንጡቓት ክንከውን ኣለና። ሕቆ ክህልዋ ኣለዎ እታ ሃገር። ንሕና ከዓ ሕቆ ክንኮን ኣለና ማለት እዩ። ሕጂ ኣብዚ ቁሩብ ዝሕትል ኢልና ስለ ዘለና ቁሩብ ድኽም ኢልና ኣለና። ነፍሲ ወከፍ ሰብ፣ ክትሪኦ ከለኻ፣ መሚእቲ ኣብዚ ዓዲ ዘሎ መሚእቲ እንድሕር እንተውፂሲ ኣብ ወርሒ መሚእቲ ዶላር እንተውፂስ ክንደይ ይኸውን ዘሎ? ሕጂ ኣብ ከምዚ ንሕና ድኽም ኢልና ኣለና እሞ ኩልኩም ኣሕዋት ብሓበራ ብዘይ ምፍልላይ ማለት እዩ ወድና ጓልና ኩልና ዘለና ኣብዚ ኣብ ጎኒ ሃገርና ዘለና ኣብቶም ካልእ ኣይንጠምት። እቶም ንሕና ኤርትራውያን ኢና፣ ንሕና ኣብ ጎኒ ሃገርናን መንግስትናን ኢና ዘለና፣ ኣብ ጎኒ ህዝብና ኢና ዘለና ንብል ሰባት ንነብስና ንህዝብናን ንሃገርናን ንሰራዊትናን እንታይ ንኹኖም? ሕቆ ንኹኖም። ንሕና ሓቆ ተኮይንናዮም እዮም ንሶም ከዓኒ በንጢሾም ከምቲ ናይ ቀደም ክወፁ ዝኽእሉ ማለት እዩ። ኣብዚ ኩሉ በዚ ዕጎቱ በዚ ዕጎቱ ዘለዉ ሕጂ እዚ ዶ ከምዚ ዶ ተዓጊቶም ዶ ተቢሎም ዶ ዝብሉ ዘለዉ ንሕና ከዓ በዚ ኮይንና ሕቆ ክንኮኖም ኣለና። ዓቕሚ ኣለና፣ ሓይሊ ኣለና፣ ውዳበ ኣለና፣ መሰረቱ እውን ፀኒሕና እዩ ናይ ስድራና ማለት እዩ። መሰረቱ እውን ፀኒሕና እዩ ናይ ስድራና። እቲ ናይ ስድራና መሰረት ነጥፍኦ ኣለና እሞ እቲ ናይ ስድራና ቁሊሕ ኢልና ግልብጥ ኢልና ናብቲ ናይ ኣቦታትና ናይ ኣዴታትና ንመለስ። ተግባር ንግበር፣ ኩሉ ግዜ ንወደብ። ተሓመቐ ተሓመቐ ኣነ ከም ናተይ ከም ዶሽኪ ተሓመቐ ተሓመቐ ኣብ 3 ወርሒ፣ ኣብ 3 ወርሒ 200 ዶላር፣ ኣብ 3 ወርሒ 200 ዶላር ክኸፍል ድሌት ኣለኒ ማለት እዩ። ግን፣ ሕቆ ክኾነካ ዝኽእል ግን ኣብ ሓሙሽተ ሰብ ሒዝካ ኣብዚኣ ኣነ ሕጂ ካብ እስራኤል ሙሉእ ኣነ ከምዚ ሓሰብኩን፣ ግራት ሰራዊት ተባሂሉ ኣሎ፣ እዚ ኢሎምስ በቃ ከምዚ ሓሰብኩን ብሓቂ ሓሽ ኣብ ሓሙሽተ ሰብ ኣይሓሰብኩን ኣነ። ምክንያቱ ኩሉ ሰብ ተሓጓስ ኣለዎ። ኣብ ልቡ ትሪኦ ከለካ፣ ኣዝዩ ተሓጓስ እዩ ዘለዎ። ኣዝዩ ንሕና ኢና ዝብል ሰብ እንድሕር ትሪኦ ኮንካ፣ ንሕና ኢና ዘብል ከዓኒ እንታይ እዩ ተልካኒ ሃገርካን ህዝብኻን፣ ሕቆ እንድሕር ኮንካዮ ብውሽጢ ጥራሕ ማለት እዩ። ብደገ ዘይኮነ ብውሽጢ ጌርካ ሕቆ እንድሕር ኣትሒዝካዮ እሱ እዩ፣ ሃገራውነት ኮይኑ ዝስማዓኒ ንዓይ። ሃገራውነት ማለት እንታይ ማለት እዩ ተልካኒ? ሃገራውነት ማለት ኣብ ጎኒ ህዝብኻን ሃገርካን ኮንካ፣ ሃገርካ ዘድልያ፣ መንግስትኻ ዘድልዮ፣ ሰራዊትካ ዘድልዮ፣ ህዝብኻ ዘድልዮ፣ ነታ ሃገር ዘድልያ፣ ምህናፅ ዘድልያ ክትሃንፃ ኣለካ። ሕፃ ዘድልያ ሕፃ ክትቅርበላ ኣለካ። እምኒ ዘድልያ እምኒ ክትቅርበላ ኣለካ። ዲጋ ዘድልያ ዲጋ ክትሰርሓላ ኣለካ። ብውሽጢ ኮንካ ክትምደብ ኣለካ። እንታይ ዳ ዕላማ? ንሕና ኣብዚ መፂና ዳ እንታይ ኢና ንገብር? እንታይ ኢና ንገብር መፂና? ንነብስና ጥራሕ፣ ድንሽ በበሊዕካ ክንዲ ካልእ ኣፍ ልብኻ ነፊሕካ ንምኻድ ጥራሕ ኢልና መፂና። ኣብዚ መፂና እኮ ንሕና ኣብዚ ኮይና ብጉልበትና ሰሪሕና ብገንዘብና ጌርና ነቲ ዘድሊ ክንሽፍኖ ብጉልበቶም እቶም ኣያታትናን ኣቦታትናን ዘለዉ ብጉልበቶም ከዓኒ ነታ ሃገር ክከላኸሉላ ንሕና ከዓ ብገንዘብና ከዓኒ ዘድልዮም ከዓኒ ብገንዘብ ዝመፅኻ ክንሽፍኖ። ኣየር ክትግዛእ ተኮይና ኣየር ክትገዝእ ኣለ። መርከብ ክትግዛእ ተኮይና መርከብ ክትገዝእ ኣለ። እቲ ኡ ዘሎ ከዓኒ ብጉልበቱ ንስኻ ከዓኒ ብገንዘብካ። ሕጂ ተግባር ኣብዚ ከምዚ ንሕና ድልዋት ክንከውን ኣለና። ኣብዚ ከምዚ ስንፍ ኢልና ኣለና። ኩሉ ነፍሲ ወከፍ ሰብ እዚ ኩሉ ማስ ሜዳ ከፊቱ ዘሎ ከምቲ ፅቡቅ ዓወት ተዓዊቱ ኣብዚ ደረጃ ዝበፂሕና ዘለና ነዞም መለሊት ኣጥፊእና ኣብዚ ደረጃ ዝበፂሕና ኣለና ተዓዊትና ኢና። ከምኡ ከዓ ሕጂ ከዓ ድልዋት ኮይና ሕጂ ናብ ሓይልና ናብ ውፈያ ክንጓዓዝ ኣለና። ውፈያ ክንጓዓዝ ኣለና። ነፍሲ ወከፍ ዋላ እቲ ሰለስተ ሰብ ሒዙ ዝሓድር ሰብ ብኡ ክዛረብ ኣለዎ ማለት ብኡ ክዛረብ ኣለዎ። እዚ እየ ዝብል ኣነ ነዚ እየ ናተይ ሓሳብ። ሕጂ ናይ ጁንታ ጠፊኣ እያ ወዲኣ እያ ጁንታ ናይ ጁንታ ዘዛረብ የብልና። እንታይ ደኣ ተልካ ሕጂ ዘድልየና ንዓና እንታይ እዩ ተልካ ንሃገርካ ንህዝብኻን ሕቆ ምዃን። ሕቆ ከዓ ብምንታይ ኢኻ ክትከውን ተልካ ከምዛ ዝበልኩካ ድልዋት ኮይና ንሕና ነታ ሃገር ዘድልያ ወርሓዊ ተተሰላዕና እውን ዋላ ሓንቲ ከምቲ ሓደ ቆልዓና ንዕብዮ ዘለና ከምኣ ከዓ ነታ ሃገር ክንዕብያ ኣለና። ውላድን ሃገርን ሓንቲ እያ፣ ሓደ እዩ። ውላድካ በዚኣ 100 ቅርሺ ዝባ ሃገርካ በዚኣ 50። ከምዚኣ ጌርና ንሕና ኩሉ ሰብ ሕጂ ናብ ጁንታ ስኢልካ ምስኦም ምፅርራፍ ምስኦም ኣብ ሽሙ ኣየድልን። ሕጂ እንታይ ደኣ ተልካ ነፍሲ ወከፍ ሰብ ንሃገርና እንታይ ክንገብራ ኣለና፣ ክንሃንፃ ኣለና፣ ንዳልወላ ኣለና። ንሕና ካብ ጥንቲ ኣትሒዘን ዓለማት ተሓጊዘናና ኣይፈልጣን እየን፣ ቁሊሕለና ኣይፈልጣን እየን። ካብ ነብስና እየን ከምተን ኣቦታትና ዘፅንሑልና ከምኡ ከዓ ክንጓዓዝ ኣለና። ሕድሪ ናይ ኣቦታትና ክንጠልምን ክንህስስን የብልናን በሃላይ እየ። ነዚኣ ትመስል ናተይ ማለት እዩ። ሕራይ ብጻይ ደሽኪ ብልቢ የመስግነካ። ናይ ብሓቂ ኣዝዩ ደስ ዝብል መግለጺ፣ ኣዝዩ ደስ ዝብል ለበዋ እዩ። ብሓቂ ኣመስግነካ ብስመይ ብስም ኩሉ ተኸታታሊ መደብና መደብ ደቂ ሓደ ልቢ። ንስኻ እውን ዓመት ዓመት ከይተሓለልካ ኣብ ዝኾነ ሰብ ጥራሕ ደውለለይ ከይደ ከምፀየ እዚ ንገዛ ርእሱ ሓደ ካብቲ ተወፋይነት እዩ። ብልብኻ ደጊመ ደጋጊመ የመስግነካ ብስመይ ብስም እዞም ኩሎም ብጾትና። ስለዚ እቲ ዝበልካዮ እዩ እቲ ሓቂ፣ ልዕሊኻ ብዙሕ ክደግሞ እውን ኣይክእልን እየ እሞ ዝኾነ ኣነ እውን ኣዝየ የመስግነካ። ምናልባት ኣብዚ ንብሎ ዘለና ውሱን ናይ መዓልታት ናይ 10 መዓልቲ ሓደ መዛዘሚ ጌርና እቲ ጸብጻብ እውን ገንዘብ ክንነግር ስለ ዝኾንና፣ ስለዚ እቶም ዝበልካዮም እቶም ዘይሃቡ ክህቡ እቶም ዝሃቡ ከዓ ክነመስግኖም ኣብዚ 10 መዓልቲ ክንዛዝም ኢና ቀዳማይ ዕማም እሞ ኣመስግነካ ብጻይ ደሽኪ ደጊመ ደጋጊመ ኣነ ብሓቂ። የቐንየለይ። ኣነ እውን ኣመስግነካ ሄኖክ። ብዝኾነ ንስኹም እዞም ናይ ኣውሮጳ ስጋዕ ትብሉ ንሕና ኣነ ክፅበዮም እየ ክህብ ትብል ደሊ ድልዋ ኣለኹ ከም ዝበልኩኹም። እቶም ደዊልኩምለይ ዝነበርኩም ገሊኹም ደዊልኩምለይ ዘይተመለስኩምኒ ደዊለልኩም እውን ሕራይ ክንራኸብ ኢና ዝበልኩምኒ ደሊኹም ከዓኒ ኣብ ጥዕመኩም ስጋዕ እዞም ናይ ኣውሮጳ ዝዛዝሙ ክንቅበል ኢና ማለት እዩ። ካብኡ ከዓ እዚኦም ናይ ኣውሮጳ ምስ ዛዘሙ ንሕና ጠዋሊ ጠርኒፍና ከዓኒ ናይ ካልእ ኣብ ካልኣይ ደረጃ ዳ ክንጓዓዝ ኣለና እምበር ሕጂ ብዚ ደረጃ እዚ ወርሒ ክልተ ወርሒ ክወስድ እዚ ብፍላይ እቶም ናይ ባንክ ትእትውዎ ብባንክ ትእትዉ ብኣካውንቲ ትሰዱ ገለምታት እዚኦም ስኳ ቁርብ ድሓን እዩ። ንሕና ግን ኣካውንቲ ይብልናን ጥሩንፋት ናይ ሓንቲ መዓልቲ ናይ ሓንቲ መዓልቲ ጥርናፈ እዩ። ዝደንጉ ይኮነን። ስጋዕ ከምዚ ደንጉ ከለካ ቁርብ ሰክፈካ እዩ ማለት። ምክንያቱ ኣነ ኤርትራዊ እየ፣ ኣነ ሕቡን እየ፣ ኣነ ወዲ ህዝባዊ ግንባር እየ፣ ወዲ ኢልካ እንድሕር ክትምካሕ ኮንካ እንታይ እዩ ነይሩ ህዝባዊ ግንባር? ኣብ በረኻ ዝነበረን ኣብ ዓዲ ዝነበረን ከመይ እዩ ነይሩ ኢልካ ክትሪኦ ከለካ ሰብኣይን ሰበይትን ከይዶም ወፈያ ከወፍዩ ከለዉ ኣቦታትካ እንዳረኣያ ንስኻ ከዓ ሓደ ስኻ ንበይንኻ ከይድካ ተወፊ ወይ ከዓ ንክልቴኻ ደፊንካ ኣብ ገዛ እንድሕር ስቕ ኮንካ እዚ ዳ ህዝባዊ ግንባር ኣይኮንካ። ህዝባዊ ግንባር ከምኡ ኣይኮነን። ኣቦታትካ ከምኡ ኣይኮነን። ኣቦታትካ እንታይ እዮም? ዓቕሚ ዋላ ደርሆ እየን ኣዴታትና ከወፍያ። ደርሆ ትፈልጥ? ደርሆ ኣነ ጤል ሂበ ኣለኹ ኢሉ ሰብኣይ እንድሕር ስኢኑ ኣብ ሰበይቲ ከዓ ደርሆ ትብል ማለት። ካብ ገዛ ክላይ ክልተ እዩ ትወስድ ካብ ገዛ። ኣነ ኣርክበሉ ነይረ፣ ኣርኪበ ሓደ ሓደ ግዜ ይርኢ ነይረ። ዝራብዕ ሒዞም ክኸዱ ከለዉ ኣብ ወሰንቲ ከዓ ናተይ ኣላ ኢላ ከዓ እርክቦት ሓንቲ ሰበይቲ። ንግሆ ከዓ እዮም ዝኽእሉ። ምሸት ተባሂሎም፣ ምሸት ኢሎሞ ንፅባሒቲ ንግሆ ጥርንፍ ኣቢሎም ኣረክብ ኣባኸም። እሱ እዩ ከዓ ይዕውትዎም ኣቦታትና ማለት። ንኻ ክዕውተና እንድሕር ኮይኑ ሕጂ ንሕና ብዙሕ ዘይኮንና ንኸፍል፣ እንታይ ደኣ ውፍያት ኮይናሲ እተን ንህበን ቀጥታ ኣባኸሎ፣ ቀጥታ ኣባኸሎ። ሞራል ትገብር፣ ብኔው ዘሎ ሞራል ትገብር፣ በዚ ዘለኻ ሞራል ትገብር ማለት እዩ። ሕጂ እዚ ስለ ዝኾነ ኩላህና ኣሕዋት ኣብቲ ናይ ኣቦታትና ሕድርን ኣብቲ ናይ ኣቦታትና ንምክሓሉ ዘለና፣ ነቲ ንምክሓሉ ዘለና ተግባር ናይ ኣቦታትና ንውረሶ። ክሓልፍ ከዓ ናብዞም ቆለውዕት ማለት እዩ። ቆለውዕት ክሓልፍ ክንወርሶ ኣለና። ወድሓንኩም። ደሓን ርኸብ። ኣነ እውን ኣዝየ የመስግነካ ብጻይ ደሽኪ። ቴንክ ዩ። ነመስግነካ። ደሓን ርኸብ። ቴንክ ዩ። መርሓባ። ሕራይ፣ ብጣዕሚ ነመስግኖ ንብጻይና ደሽኪ፣ ደጊመ ደጋጊመ። ኩሉ ግዜ እቲ ሓቂ ልዕሊኡ ዋላ ሓንቲ እንታይ ክምላሉ ናይ ብሓቂ ኣዝዩ ሃናጺ ዝኾነ እዩ ሓሳብ ክበና ጸኒሑ ብጻይ ደሽኪ። ምናልባት ሓደ ሓደ ግዜ ኣለና፣ ሓደ ሓደ ኤርትራውያን ከምዛ ብጻይ ራእሲ ኢልዋ ዘሎ፣ እዚ ገንዘብ እዚ ናብ መን እዩ ዝኸይድ፣ እንታይ እዩ ዘይበርሃልካ ሰብ ተለኻ ክትሓተኒ ትኽእል ኢኻ። በድራጋ ክምልሰልካ ክእል እየ። ተደሊኻ ብገጽካ፣ ተደሊኻ ብእዝንኻ፣ ተደሊኻ በፍንጫኻ። እወ፣ ኣብ ሓቅን ቅንዕናን ዝሰርሕ ሰብ ለመጽመጽ ኣይብልን እዩ። ንምዝራብ ከኣ ነቲ ትግርኛስ ትግርኛ ስዋስው ውጽእ ክዛረበኩም ይኽእል እየ። እዚ ወፈያ ናይ ሓይልታት ምክልኻል ኤርትራ ዘይበርሃሉ እንተሎ ሰብ፣ ምናልባት ዘይበርሃልካ እንተለኻ፣ እንተለኺ፣ እንተለና፣ ኣብዛ ሰዓት እዚኣ ማይክ ሒዝኩም ክትዛረቡ ትኽእሉ ኢኹም። ወይ ዕላምኡ እንታይ ምዃኑ ዘይተረዳእኩም፣ ወይ ንምንታይ እዚሲ ናበይ ክኸይድ ኢልካ፣ ምናልባት ኣብ ውሽጥኻ ሕማቕ ስምዒት ዝስምዓካ እንተለኻ፣ ካብ ድሕሪ መጋረጃ ምዝራብ፣ ካብ ብድሕሪ መጋረጃ ምሕማይ፣ ካብ ብድሕሪ መጋረጃ ደየለ ነገር ምህውታት ማለት እዩ ብሓጺሩ። ሕጂ ካብ ምህውታት ብግብሪ ዘይበርሃሉ ሰብ ክህሉ ከሎ እዩ ተፈጥራዊ እዩ። ዘይበርሃልካ ሰብ ተለኻ ከብርሃልካ ድልው እየ። እንተለኺ ከብርሃልካ ድልው እየ። ሕርኽርኽ ድብለና ነገር ስለ ዘየለ፣ ሓንትን ንጽርትን እያ ንሳ። እዚ ወፈያት ብስም ሓይልታት ምክልኻል ኤርትራ፣ ድርዒ ሕቖ ንሓይልታት ምክልኻል ኤርትራ፣ መንግስትና እዩ ዝፈልጦ፣ መንግስትና ባዕሉ የመሓድሮ፣ ንሕና ግን ንመንግስትና ኢና ነወፊ። ኣብዚ ደይበርሃልኩም ሰባት እንተለኹም፣ ምናልባት ከይድና በጊዕ ጤል ንሓርደሉ ንሓይልታት ምክልኻል ኤርትራ የለን። እዚ ሎሚ ይኮነን ተጀሚሩ፣ ተበራዓት ወፈያ ካብ ቀዳማይ ወራር፣ ሳልሳይ ወራር፣ ከምዚ ደሽካ ክብሎ ጸኒሐ፣ ቅድሚ ናጽነት ከይተረፈ ላም፣ ብዕራይ፣ ጤል፣ ጠስሚ፣ ደርሆ እንዳሃብካ እዩ ሓሊፉ። ወፈያ፣ ወፈያ እዩ። እዚ ሕጂ ንመን ኢና ነቲ ኩሉ ግዜ ብመንግስትና ንሕበን፣ 24 ሰዓት ንገጥም፣ 24 ሰዓት ንምድር፣ 24 ሰዓት ንጽሕፍ ኢና ኣብዚ መራኸቢ ብዙሃን፣ ሓቀይ እንዴ? ብፍላይ ስእልታት ናይ ሓይልታት ምክልኻል ኤርትራ፣ ዓወት ናይ ሓይልታት ምክልኻል ኤርትራ ብዙሕ ኢና ንዛረብ፣ ብዙሕ ኸኣ ንጽሕፍ። ሕጂ ከምቲ ኩሉ ግዜ ኣነ ዝብሎ፣ ብህሎን ውዕሎን በበይኑ እዩ። ንስኻ ትሕንጥጦን ትዛረቦን በይኑ እዩ። ተግባር ክትሕውሰሉ ጥራይ ዘለካ። ዝኾነ ኤርትራዊ ተግባር እንተዘይሓዊስሉ ሕልሚ ደርሆ እዩ ዝኸውን። ምኽንያቱ ሕልሚ ደርሆ ዶ ክነግረካ እንተኢለስ ንገረኒ፣ ንገረኒ ዘበሃል እዩ። ትርጉም ዘለዎ ነገር ደየለ ማለት እዩ። ብህሎን ውዕሎን እንድሕር ኣብቲ ውዕሎ እንተልዮም፣ ንሕና ኸኣ ኣብ ብህሎ ጥራሕ ኣይኮንናን። ንብህሎ እንታይ ክንገብረሉ ኣለና? ኣብ ውዕሎ ክንጽንበር እንድሕር ኮይና ተበግሶ እዩ። ተበግሶ ኣብ ዝኾነ ይኹን ሃገራውነት እንተዘይብሉ፣ ምስዕሳዕ፣ ምቑናን፣ ምጽሓፍ፣ ምዝራብ፣ ምምዳር፣ እዚ ዋጋ የብሉ። ምኽዳን፣ ኣነ እዚ እንታይ ይመስለኩም? ትርፊ እዩ። ኣይንዛረብ ኣይንጽሓፍ ማለት ኣይኮነን፣ ግን ተግባር ክንሕውሰሉ ኣለና። ተግባር ኣብ ዝኾነ ይኹን ጉዕዞና፣ ኣብ ማሕበራዊ ህይወት ናትና ዋላ ጥራሕ እንተሪእናዮ፣ ተግባር ዘይብሉ ዓወት ዝኾነ ማሕበራዊ ህይወት የብልናን። ካብ ሓደ ውልቀ ሰብ ናቱ ናይ ገዛ ርእሲ ማሕበራዊ ህይወት ኣሎ። ሄኖክ ማሕበራዊ ህይወት ኣሎኒ። ኣብ ማሕበራዊ ህይወተይ ደቂሰ ጥራይ ግን ሓሊመ ይፈልጥን እየ። ደቂሰ ጥራሕ ኣነ ዝድልቦ ነገር የብለይን። እቲ ኣነ ዝደልዮ ብተግባር ክዓየሉ ኣለኒ። ዋላ ናብዛ ላይፍ ክመጽእ ከለኹ ደቂሰ ኣይኮንኩን ላይፍ ዝወጽእ ኣነ። ሎም ምሸት መደብ ኣለኒ፣ ነዚ መደብ እዚ ድኾን ከዳሉ ኣሎኒ። እዚ መደብ ዘዳልዎ ኸኣ ብዛዕባ ምንታይ ክፈልጥ ኣለኒ፣ ተበግሶ ክህልወኒ ኣሎ። ስለዚ ኩላና ተበግሶ ክህልወና ኣለዎ። ኣብ ምንታይ እዩ ተበግሶ እንድሕር ኢልና፣ ኣብ ሃገር፣ ብዛዕባ ሃገር ኢና ንዛረብ ዘለና። ሃገር እኮ ሓመድን እምንን እኮ እዩ። ኣብቲ ሃገር ዝነብር ዘሎ ሕብረተሰብ ግን ንሕና ብዛዕባ ሃገር ሓደ ሓደ ግዜ እዚ ወፈያ ግልምታት ንተቃዋሚ ዶ ንደጋፊ ግልምለ ከምኡ ኣይኮነን። እዚ ንሃገራዊ እዩ ዝምልከት። ንሕና ምናልባት ብዙሓት ሰባት ኣለና ሕጂ ክሳብ ሕጂ ብፍላይ እዚ ሕጂ ናይዚ ዝነበረ ናይ ደቡብ ገለመለ እሱ ተወዲኡ ሕጂ ድሕሪ ሞት ዘረባ የለን፣ ተወዲኡ። ኣብ ሞት ዝዛረብ ሰብ ዝሞተ ሰብ ጥራይ። ንሕና ብዛዕባ ምዉታት ስእሊ እንዳምፃና ገለ እንዳቀናበርና ገለ እንዳገበርና ገለ እዚ ኣየድልየናን ሕጂ። ወልፊ እንተኮይኑ የስ ወልፊ እዩ። ንዘሎ ጥራሕ ኢኻ ክትምልሰሉ ትኽእል። ዘየለ ሕብረተሰብን ስርዓትን ግን እንታይ ኢና እሞ ክንዛረብ ብዛዕባ እዚ? ኣብ ባህልና ምሩኽ ከማን ኣይንሃርምን ኢና ንሕና፣ ምሩኽ ኣይንቐትልን ኢና። ኣብ ባህልና ከዓ ምስ ዝሞተ ሕጂ ኣይንዛረብን ኢና። ንሕና ሓኒቕና ዝፀንሐ ንልምዓት ይኹን ንብልፅግና መን እዩ? እዚ ቁንጮ ዝነበረ ካንሰር ናይ ቀርኒ ኣፍሪቃ ንብሎ ስርዓት ናይ ማሕበር ሃይማኖት ትግራይ ማለት እዩ። እዚ ቁንጮ እዚ ሒዝና ዝፀንሐ ኦሮማይ በቲ ጅግና ሓይልታት ምክልኻል ኤርትራ መኺኑ ማለት እዩ፣ ጠፊኡ ተበታቲኑ። ድሕሪኡ ኸ ድብል ሕቶ ድመፅካ፣ ድሕሪኡ ሃገር ምህናፅ እዩ። ንኸይንሃነፅ ሒዝና ዝፀንሐ ጠፊኡ። ነቶም ዘጥፍእዎ ክብርን ሞሳን ሓበንን ሰማዕ እዮም። ንሕና ኸ እጃምና እንታይ ንግበር? ስለዚ ሃገር ምህናፅ እዩ ዝበሃል ዘሎ። ሃገር ምህናፅ እንድሕር ኮይኑ ሃገር ክህልዋ ኣለዎ ዓቕሚ። ሎማዓንቲ ክንዲ እዚ ኣውቶቡሳት ኣትየን፣ ሎማዓንቲ ክንዲ እዚ ትራክተር ኣትየን፣ ሎማዓንቲ ዋ። ህዝባዊ ግንባር እኮ ካብ ሰማይ ዝመፀ ውድብ ኣይኮነን። ህዝባዊ ግንባር እኮ ካብ ሰማይ ዝመፀ ሃዋርያ እኮ ኣይኮነን። ናይ ምድሪ እኮ እዩ። ኣብ ምድሪ ምጉዳል ኣሎ። ኣብ ምድሪ ሓገዝ ምድላይ ኣሎ። እሞ ኣብ ፅንኩር ኩነታት ኣብ ኩናት እዛ ትማሊ ዝረኣኹማ እስራኤል 100 ሚሳይል ተደርቢዋ ተባሂሉ ብ100 ሚሳይል ክንደይ ሓገዛት እያ ሓቲታ? እዎ ንሕና ኸ ደኣ እሞ መንግስትና ካብ መን ይሓግዝ? ካብ ቻይና? ምናልባት እዞም 250,000 ናይ ጎረቤትና ተባታቲኖም ጠፊኦም ንብል ኣለና። ዓወት ረኺብና። ዋ፣ ዓወት ብሕልሚ ድመፅእ ዓወት ኣሎ ድዩ? ዋጋ ክፈሎ። ኣብዚ እዚ ኩሉ ናይ ፋሲሊቲ ዋጋ ክፈሎ፣ ናይ ህይወት ብዓብዩ ዋጋ ክፈሎ፣ ስንክልና ክፈሎ፣ ጥሜት ክፈሎ፣ ዕርቃን ክፈሎ፣ ከምዚ ደሽክ ድበሎ። እዚ ዝኸፍለሉ ዘሎ ግን እቲ መሪሕነትን እቲ ዘሎ ህዝብን ምክልኻልን እዩ። ነዚስ እንታይ ንግበረሉ እዩ እቲ ሕቶ? ነዚ እንታይ ንግበረሉ? እጃምና ነበርክተሉ። ብምንታይ? ብምሕንጣጥን ብምልፍላፍን? ኖ፣ ብተግባር። ብፍላይ ኣብዚ ናይ ሓይልታት ምክልኻል ኤርትራ ወፈያሲ፣ ኣነ ብዛዕባ ሓይልታት ክጀሃርን ክምካሕን ኤርትራዊ እዝንኻ እዩ ዘጽመካ። ኣብ ተግባር ደኣ እሞ በሎ። ኣነ ርግጸኛ ሕጂ 1,000 መምጻእኩልኩም ብዛዕባ ስእሊ ናይ ምክልኻል ዘይተኣደነ ናይ ሚሊታሪ ገለመለ ገለመለ ኣለና። ኣብዚ ኤውሮጳ ኹን ኣብ ኣሜሪካ ኣብ እስራኤል ኹን ዋላ ኣብ ተግባር ደኣ ኣበይ ኣለኻ? ተግባር እንተዘይብሉ ስእሊ ናይ ሓይልታት ምክልኻል ኤርትራ እንታይ ይመጽእ ኣብ ማስ ሜድያ? እንታይ ክነፍዕ? እንታይ ይጠቅም? እንታይ ይጠቕሞም ሓይልታት ምክልኻል ኤርትራ? እስኪ ስእሊ ናይ ኣደይ ስእሊ ምዚኤ ለጢፈላ ነደይ እንድሕር ኣነ ወርሓዊ መሃያ እንድሕር ዘይሰደላ ኮይነ እንታይ ይጠቕማ ነደይ ንፌስቡክ ኣብዚ? ኣጠቓቕማ ናይዚ ማስ ሜድያ ንፈልጦ ዲና መብዛሕትና? እንጂ መብዛሕትኻ ኩሉ ግዜ እዚ ማስ ሜድያ መራኸቢ እዩ። መራኸቢ እንድሕር ንጥቀመሉ ኮይና ተኣኪብና ሕጂ እንታይ ሃገር ምህናፅ እዩ፣ ሃገር ንህነፅ። ሃገር ምድልዳል እዩ፣ ሃገር ነደልድል። ሃገር ምቋም እዩ፣ ሃገር ቆይማ ስለ ዘላ እንታይ እዩ ነዚ ቆመነት ሃገር እንታይ ክትገብረላ? ፈልሲ ኢኻ ዝተኽለላ። ፈልስና ክንተኽለላ እንተኾይና ከዓ ረሃፅ ኢና ነወፍየላ፣ ገንዘብ ኢና ነወፍየላ። እቶም ረሃፅን መስዋእትን ዝኸፍሉላ ዘለዉ ኣብ ውሽጢ ሃገር ኣለዉ። እቶም ንሕና ከዓ ርሂፅና ገንዘብ ክንህብ ንደሊ ገንዘብ ክንህብ ኣለና። ክንደይ? ዋላ 5 ሳንቲም ትኸውን። ተበግሶ ጥራይ ክህልዎ። ብዘይ ተበግሶ ሃገራውነት ብላሽ እዩ። ብዘይ ተበግሶ ከዓ ግብሪ ዝበሃል የለን። ደቂስካ ሃገራዊ ክትከውን ክትሓልም ትኽእል ኢኻ። ሃገራዊ ንክገብረካ ዝኽእል ግን መዐቀኒታት ክህልወካ ኣሎ። ኣብ ዝኾነ ይኹን፣ ዋላ ኣብ ጽፍሒ ደለኻ ኹን፣ ዋላ ኣብ ጽፍሒ ደየለኻ ኹን። ንሕና ኤርትራውያን ክንከውን እንድሕር ኮይንና፣ ንኣብነት ኣቦና ስዉእ ደስታ ኣርኣያ ኢና ክንብል ጸኒሕና። ኣርኣያ ደስታ ማለት እዩ። ኣርኣያ ደስታ ክሳብ ዕለተ መስዋእቲ ነዛ ሃገር እዚኣ በዚ ገዲፉ በዚ ከይድ ሰሪሕላ። ኩሉ ሰብ መስዋእቲ ክኸፍል እዩ። ክኸይድ እዩ ኩሉ፣ ኣብዛ ዓለም ዝነብር የለን። በዚ ገዲፉ በዚ እንድሕር ኮይኑ፣ እዎ፣ እጃሙ በርኪቱ ሓርበኛ ኣቦና ከይዱ። እዚ እጃሙ በርኪትላ ዝኸደ ንሕና ኸ እንታይ ኢና ንገብረላ? እጃምና ነበርክተላ። ስለዚ እጃም ኣብ ምብርካት ንሕና ምናልባት እዞም ሃገራውያን ብፍላይ ክንርድኦ ዘለና፣ ሃገራውያን ክንበሃል ከለናስ ምናልባት ሃገር ነፍቅር ኢና ንብል ማለት እዩ። ሕጂ እዛ ሃገር ዘፍቅር እንታይ እዩ ዝፈልዮ ካብቲ ሃገር ዘየፍቅር ወይ ሃገር ዘጻረፍ እንድሕር ኢልና፣ ኣብ ህያብ ኢኻ ክትፈላለ ዘለካ እምበር ኣብ ካልእ ደኣ እንታይ ፍልልይ እዩ? ኣነ ብዛዕባ ኤርትራ ቀማቒመ ምዝራብን ምጽሓፍን እንድሕር ኣበርክቶ ደይብለይ ኮይነ እንታይ ይፈልየኒ ካብቲ ዝጻረፍ ዘሎ? ጸርፊ ክዳን ኣይቀድን እዩ። መጎሳን ወደሳን ብኣፍካ ዋጋ ድበሃል ኣይግብርን እዩ። ኣየኻዕብተካን እዩ። ስለዚ ሕጂ ፍልልይና ናትና እንታይ እዩ? ኣብ ተግባር ኢና ንፈላለ። ምናልባት ክንርድኦ ዘለና እቲኦም ወፈያ እንተልካ ኣይወፍን እየ ንመን ኢለ ድህብ እንተኢልካ፣ ስኻ ካብኡ ደፍልየካ እንታይ እዩ? ስኻ ነቲ ትኣምነሉ መንግስቲ ንዑኻ ክተበግስ ኣለካ፣ ክትህብ ኣለካ። ስለዚ እቲ ፍልልይ ኣብዚ እዩ ዘሎ። ስኻ ስለ ዘይተጻረፍካ፣ እሶም ስለ ዝተጻረፉ ግን ንሃገር ሓደ እንታይ እዩ? ኩሉ ግዜ ኣነ ላዕሊ ሃገራዊ ክትብል እንድሕር ኮንካ፣ ላዕሊ ሃገራዊ ዝገብረካ ድኾነ ተበግሶ ጥራይ፣ ተግባር ጥራይ። ክንሪኦ ዘለና ምናልባት ተቃዋሚ ስለ ዝኾነ ነዚ ሃገር እዚኣ ዋላ ሓንቲ እንታይ ገይርላ ስለ ዝጻረፈላ ዘሎ፣ ኣነ ግን ሕሉፍ ሃገራዊ፣ ኣነ ግን ሃገራዊ። ካብ ጽሕፈት ሓሊፍካ ወፈያ እንድሕር ዘይተወፈየላ፣ ነዚ ሃገር እዚኣ እጃምካ እንድሕር ዘይተበርክተላ፣ ካብቲ 24 ክጸርፋ ድውዕል ዋላ ሓንቲ ደፍሊ የብልና። ዋላ ኣነ ዋላ ንስኹም፣ ዋላ ኣነ ዋላ ንስኹም። ንሕና ካብኦቶም ክፈልየና ዝኽእል ኣብ ተበግሶን ኣብ ኣበርክቶን ጥራይ። ኣበርክቶን ተበግሶን ግን መብዛሕትና ሕጂ ዘለና ኣብዛ እንዳተዛረብኩ ከለኻ ሕጂ ባንዴራ ናይ ኤርትራ፣ ናይ ሓይልታት ምክልኻል ኤርትራ ዶ፣ ታንኪ ዶ፣ ገለ ዶ፣ መድፍዕ ዶ፣ ሕጂ ፖስት ንገብር ኣለና። ኣብ ተግባር ካብቲ ዳውን ዳውን ዝብል ጽርግያ ጽርግያ ዋላ ሓንቲ ፍልይ ድበል ኣበርክቶ የለን። ስለዚ ሓበን ናትካ ደኣ ምንታይ? ሓበን ስእሊ ኣብ ምዝርጋሕ፣ ኩርዓት ናትካ ደኣ ምንታይ? ሕልና ኣብ ተዓግበሉ ኢኻ ስኻ ክትገብር። ናይ ሕልና ስራሕ ግን ምጽሓፍን ምኽዳንን ምስዕሳዕን ኣይኮነን። ናይ ሕልና ተግባር እዩ። ኣነ ምናልባት ኣብዚ መደብና መደብ ደቂ ሓደ ልቢ ብዙሓት ኣለዉ። ኣነ ከም ናተይ ታርጌት ድሕዞ ጥራይ ናይ ውልቀ ሰባት ገይሩ ዝመስሎም ሰባት ኣለዉ። ወላ ካብ ዝኾነ ሃገር ተሪእኻ ተደጋጋሚ ወፍያ ደውፊ። ንምንታይ ተደጋጋሚ ወፍያ ደውፊ? ሰብ ጥራሕ ድዮም ሃገራውያን? ወይ እዚ ምናልባት ዝዋፅኣ ገንዘብ ንሄኖክ ዝመስለኩም ሰባት ከይትህሉ። ከምቶም ሎቕሞፅሞፅ ዝብሉ ሰረቕትን ቀጠፍትን ከይመስለኩም። ምናልባት ኣይትፈልጡንን ከይትኾኑ ገሊኦም። እንተለኒ ህብ እምበር ኣነ ይወስድን እዩ። ይምካሕ ብሕልና። ልዕለይ ሃብታም የሎን ኣብዚ ዓለም። ብገንዘብ ግን ኣይኮንኩን ሃብታም ኣነ። ብሕልና ሃብታም እዩ። እቲ ዘዕበየና ሃገርን መንግስትን ሕብረተሰብ ወይ ስድራ ሃብታም ገይሩ የዕብየና። ብሕልና ሃብታም ከም ዝኸውን ገይሩ የዕብየና። ኣይኮነን ገንዘብ ናይ ቆልዓ ሰበይቲ ዝተዋፀ፣ ኣነ እውን ኣብ ረብሓ ብሃገርን ብህዝብን ኣይሽቅጥን እየ። ምናልባት ከምኡ ከይመስለኩም፣ እዚ ገዛ ናይ መደብ ደቂ ሓደ ልቢ መራኸቢ ናይ ህዝቢ እዩ። ናተይ ኣይኮነን። ኣነ እንተዓፅየ ንስኹም ተዓፂኹም ኣለኹም፣ ንስኹም እንተዓፂኹም ኣነ ተዓፅዩ ኣሎ እዚ። ስለዚ ኣብዚ ምናልባት ደይበርሃልኩም ተሓሚዩ ገለመታት ናበይ ይኸይድ እንታይ ይገብር፣ ኣብ ሄኖክ ዝኣተወ ገንዘብ ሓንቲ ተዓሪፋ ጠፊኣ ዝብል ሰብ ተሎ ዓሻ ጥራይ ነብሱ ደታልል ሰብ እዩ። ኣብዚ ናትና ደዋፃና እዩ ማለት እዩ። ምኽንያቱ ኣነ ኩሉ ግዜ ሓደ ኣሎ ኣነ ኣብ ዓለም ድሕበነሉ ኣነ ሃብታም እዩ። ብገንዘብ ከይመስለኩም ብሕልና እየ ግን ሃብታም። ደጊመ ዓው ኢለ ዝዛረብ ብሕልና ሃብታም እዩ። ኣብ ሎቕመፅመፅን ቀጠፍጠፍን ዘይኮነ ዋላ ኣብ ዘረባ እያ ሎቕማጥ ዘይኮንካ ኣነ። ብተግባር ክዓየላ ነዛ ሃገር ዳ እምበር ብሎቕመፅመፅ ኢለ ግን ኣነ ክቕሽሸላ ኣይደልን እየ። ሎቕማጥ ሰብ ስለ ዘይፈቱኻ ሎቕማፅ ክኸውን ኣይደልን እየ። ግብሪ እንተዘይብሉኻ ሃገራውነት ዋጋ የብሉን። ኣነ ንዝኾነ ኤርትራዊ ብሃገር ጸሊአ ኣይፈልጥን እየ፣ ተቐይመ ኣይፈልጥን እየ። ምኽንያቱ ሃገር ናይ ሓባር እዩ። ኣበርክተላ ብሕልናኻ ክትዓግብ። ኣይተበርከትከላን ሕልናኻ እዩ ዝቐትለካ። ምናልባት እዞም ኣብዚ ዘለዉ ጽርግያ ጽርግያ ደው እዩ ዝነበሩ። ንሕልናኦም ሕጂ ንሳቶም መን እዩ ዝቐትሎም? መንግስቲ ኣይኮነን ዝቐትሎም፣ ሕልናኦም እዩ ዝቐትሎም። ሃገር ሰላም ኮይና ክሕጎሱ ዶ? እወ ተሓጎሱ። ኣይተሓጎሱን ከ? ሕልናኦም ይበክል ኣሎ፣ ነብዕ ኣሎ ብውሽጦም። ንዕኦም ሰብ ብኢዱ ወስ ዝብለሎም፣ ብመልሓሱ ወስ ዝብለሎም ኣብ ሰዓት እዚ ግን የለን። ኦረዲ ንሕና እቲ ዝደለናዮ ሽቶ ሃገር ብሓሶትን ብሎቕመፅመፅን ሃገር ኣሕሊፍካ ይወሃብኒ። ኣደን ሃገርን ሕሊፍካ ይወሃብኒ። ነዲኻ ዝኾነ ሰብ እንዳተፃወተላ ወይ እንዳፀረፋ እንዳሃረማ ኣይተፍቅድን ኢኻ። ሃገር እውን ከምኡ እዩ። ሃገርን ኣደን ግን ስለ ዘለዋን ስለ ዝፀበቓን ኣይኮንካን ትፈትወን ተፍቅረን። ናትካ ስለ ዝኾና ኢኻ ትፈትወን ተፍቅረን። ናትካ ስለ ዝኾና ኢኻ ተኽብረን። ናትካ ስለ ዝኾና ኢኻ ትገብረለን። ስለዚ ሃገርን ኣደን ኩሉ ግዜ ፈላሊና ኣይኮንናን ክንሪኦ ዝግባኣና። ምናልባት ኣብቲ ሓሳባት ፍልልይ ክህልወና ተፈጥሮኣዊ ባህሪ እዩ። ሃገራዊ መንነት ናትና ሓደ እንተኾይኑ ግን ቀንዲ ፍልልይና ግን ኣብ ምንታይ ድኸውን? ኣብ ኣበርክቶ እዩ። ኣነ ጽርግያ ጽርግያ ኹን ዳው እንዳበለ እንዳበለ ኣብ ዝኾነ ናይ ሃገር እጃሙ ደበርክት ልዕለይ ቅድመይ ክሓልፍ ኣለዎ ሰብ። ኣነ ስለ ዝተዛረብኩ ይኮንኩን ኣነ ቅድሚት ዝስራዕ። በርከ እጃሙ ገብረላ ኣሎ ነዛ ሃገር። እንታይ ይደሊ ዘሎ? እቲ ኣመራርሓ ኣይተዋሓጠለይን፣ ጎዲልኒ ኣሎ እዩ ዝብል ዘሎ። ንሃገሩ ንህዝቡን ግን የበርክት ኣሎ። ስለዚ ጽርግያ ጽርግያ ስለ ዝኸደ ካብቲ 24 ዝጽሕፍን ዝምድርን ንሱ እዩ ቀዳማይ ኣብቲ ሃገር ክብሪ ዘለዎ ብሕልና። ሕልናና ኸዓ ንሕና እጃምና ክነበርክት እንተዘይተበጊስና ሕልና ብምጽሓፍን ብምምዳርን ኣይኮነን። ኣብዚ ፌስቡክ ሪኣ ንፈለወርስ ዘለኩም ገለ ትሰኽሩ ሰባት ኣለኹም። ሓሸሽ ኢኹም። ሰብ ክፈልጠካ ወላ ንጽሉል እዩ ዝፈልጦ። ንጉዐይ ዝፈልጣ ኣሎ፣ ንደሓነት ዝፈልጣ ሰብ ኣሎ፣ ንኻልኦት ዝፈልጠን ሰብ ኣሎ። እወ ንጽሉላት ምፍላጥ ግን ኣይኮነን። ጽሉል ተፈላጢ እምበሪ ፈላጥ ኣይኮነን። ፈላጣት ንኽትኮኑ ደኣ ጸዓሩ ንጸዓር እምበር ተፈላጢ ንምዃን ወላ ጽሉል እዩ ዝፍለጥ። ስለዚ ሕጂ እቲ ፎሎወርስ ሓደ ሓደ ግዜ ክንድዚ ከለውን ኢሉ ባዶ እዩ ሓንጎልካ። 70 ሰብ ኣለኹም ኣብዚ፣ 7000 ሰብ ኣለኹም፣ ንዓይ ኣይገድሰንን ኢና። ሓደ ዋላ ሰብ እንተሎ እዩ ዝዛረብ ኣነ። ኣነ ነቲ ከመሓላልፎ ዝደልየ ዝዛረብ እምበር ሰብ መፂኡ ሰብ ሸር ኢልዎ ኣይበሎን ኣይበሎን ኣነ ኬር ዝበሃል የብለይን ኣብዚ። እቲ ክሰምዖ ዝደሊ ነዚ ናተይ ብጽሞና ይስምዓዮ፣ እቲ ንዓይ ከረድኣኒ ዝደለ ይረድኣኒ። ካብኡ ሓሊፉ ተረፊ ግን ኣብዚ ናይ ሸቐጥ ኣይኮነ፣ ናይ ቢዝነስ ኣይኮነ፣ ተፈላጢ ክኸውን ከዓ ሓንቲ መዓልቲ ጽዒረ ኣይፈልጥን እየ። ፈላጥ ንክኸውን ግን ደቂሰ ኣይፈልጥን እየ። እዎ ሰብ ከፍቅረኒ ዓየ ኣይፈልጥን እየ። ፈቃር ንክኸውን ግን እጽዕር እየ። ንሰብ ክጸልእ ኣይደልን እየ። እዎ ዝኾነ ሰብ ንዓይ ደፊኡ ደፋፊኡ ኣብ ዝኾነ ክጠውየኒ ኣይክእልን እዩ። ንምንታይ? ኣነ ናተይ ድርዒ ናተይ ዕጥቂ ኣለኒ። ዕጥቀየ ክኣምን ደለኒ እምበር ኣብዚ ቅድሚት ዘለዉ ዝጻረፍን ዝጸሓፍን ዘይጽሕፍን ቁም ነገር ዘለዎን ዘይብሉን ኣብ ቅድመይ ዘለዎ ኣነ ንዓይ ኣየስክረኒ እዩ። ደይ ገንዘብኩም እስከ ኣብ ጅባኹም ምልእዎ። ሰብ ኣብፅሓልና እንተኢልኩም 100,000 10,000 ናብ ስድሩ ናትካ ተሐጎስ ዲኻ በቲ ገንዘብ? ኣይ ናተይን እየ ኣይሕጉሰንን እዩ። ናተይ እንተኮይና እታ 10 ቅርሺ ግን በዛ 10 ቅርሺ እዚኣ ባኒ ገዚአ ክድረር እየ ኢለ ድሕጎስ ኣነ። ስለዚ እታ ናተይ እያ ትሕጉሰኒ፣ እቲ ካብ ደይ ናተይ ደሎ። ስለዚ እዞም ኣብዚ ዘለዉ እቶም ሃገራውያን እቶም ክጠቕሙን ዘይክጠቕሙን ዝኽእሉ ወይ ክምህሩን ክመሃሩን ዝኽእሉ ዳ እምበር ኣብዚ ሰብ ስለ ዝተኣከበ ሰብ ስለ ዝፈለጠኩም ስቕ ኢልኩም ገሊኹም ሕሉፋት ሃገራውያን ኮንኩም ብሃገር ኣነ እኮ እዚ ሃገራዊ ክትፅሕፍ ክተንብር ኣብ ኣበርክቶ ባዶ። ኣበርክቶ ባዶ እንተለኻ ከዓ ውሽጥኻ እውን ባዶ እዩ። በቶም ኣብቲ ቅድሜኻ ደለዉ ትሰክር እንድሕር ኮንካ ሰብ ፈሊጥኒ ኢልካ እንድሕር ኮንካ ዋላ ንፅሉል ሰብ ከም ዝፈልጦ ግን እመን። ተፈላጢ ክትከውን እምበር ባፈላጥ ክትከውን እምበር ተፈላጢ ክትከውን እዎ። ኣነ እንዳበኸኹ እንተትዛረብ 3000 ትእከቡ እንታይ ኮይኑ ሄኖክ ድበኪ ደሎ ትብል። ስለዚ ስለ ዝበኸኹ ፍልጠት ስለ ዘለኹም ኣይኮንኩም እንተኣኪብኩም ዘለኹም ካባይ እንታይ ኮይኑ በኪ ኣሎ ኢልኩም እዮም ክትርእዩ ትመፁ። ወይ ኣነ ጥራሕ ነፍሰይ እንተዝኸይድ ኣብዚ ፅርግያ እንተትረኽቡኒ ነቲ ጥራይ ነፍሰይ ክትርእዩ እምበር ንሄኖክ ፍልጠተይ ኣይኮንኩምን። ወይ ክፋእ ናተይ ኣይኮነን ሕጒስኩም ኣግሂኩም ኣይኮንኩምን። ነቲ ጥራሕ ነፍሰይ ክትርእዩኒ ኢኹም ትጎዩ ዘለኹም። ስለዚ እቲ ሰብ ምእካብ ኣብ ምንታይ ደረጃ ወይ ኣብቲ ፎሎወርስ ምብዛሕ ገለመለ ሰባት ብዙሓት ኢኹም ትሰኽሩ ዘለኹም። ኣብዚ ዘመንካ ፅሑፍ እዩ። ካብ ሓቂ ሓሶት ክእመን እዩ። ካብ ቁም ነገር ከዓ በለካ ለኽዓካ ሰብ ነንድሕሪኡ ክጎይ እዩ። ስለዚ ኣብዚ ንሕና ዘለና ደረጃ ሃገራውያን ድዕዮ ዕዮ ሓንቲ እያ ዘላትና ሕጂ ኣብ ጎኒ መንግስትን ህዝብን ሃገርን እምበር ብዛዕባ ካልእ ንፃረፎ የብልና፣ ብዛዕባ ካልእ ንድርብየሉ እምኒ የብልና፣ ብዛዕባ ካልእ የለን። ካብ ፍጥረትና ንምሩኽ ኣይንፀርፍን ኣይንሃርምን ንሕና፣ ድሞቱ ከዓ ኣይንፃረፍን ሕጂ። ድሞቱ ሕብረተሰብ ከይድና ወይ ስርዓት ብዛዕባኡ ሙሉእ መዓልቲ ክትቆስል፣ ሙሉእ መዓልቲ ከምዚ ኮሎ መዓልቲ እዚ ግደፍዎ። የለን እዚ ነቶም ብግብሪ ዝሰርሑ ሕጂ ገዲፍና ኢና። እቲ ንዓና ሰላም ዝኸልአ፣ ኣብ ልዕሊ ግዛእታዊ መሬትና ክዕንድር ዝነበረ፣ ለይትን ቀትርን ዝጭፍር ዝነበረ ምስ ሓያላን ኮይኑ እዎ ተደምሲሱ። ድሕሪ ሞት ጥዕና ቅበፅ፣ ድሕሪ ታሚል ታይገር ምጥፋእ ስሪላንካ ጥዕና ቅበፅ እዩ። ድሕሪ ካብ ኣዲስ ኣበባ ኣብ ዓድዋ፣ ካብ ዓድዋ ንደደቢት፣ ካብ ደደቢት ከዓ ከም ሽንቲ ገመል ከም ንፋስ ምብታን እንታይ ከም ምደሊኻ ሕጂ? እዚ ብዛዕባ እዚ ክንዛረብ ግለ ኖ። እዚ ዓና ዓንቂፅና ዝነበረ መገዲ ተኸፊቱልና ኣሎ። ከመይ ጌርና ንዓዲ ኣቦና ሓደ እጃም ነገር ነበርክተላ፣ ንህዝብና ከመይ ጌርና ነበርክተሉ? ሕጂ ኣበርክቶ ክንብል ከሎ ኣብ ዝተፈላለየ ጨንፈር እዩ። ናይ ስንኩላን ጨንፈር ኣለና፣ ናይ ሰማእታት ጨንፈር ኣለና፣ ናይ ሓይልታት ምክልኻል ኤርትራ ጨንፈር ኣለና፣ ናይ ሚኒስትሪ ጥዕና ጨንፈር ኣለና። ኣብ ኩሉ እዚ ሚኒስትሪ ሕርሻ እውን ጨንፈር ኣለና። ኣብ ኩሉ ኣበርክቶ ነዚ መንግስትና እንተሪእናዮ ንሕና ብተግባር እንተዘይዓይናሉ ጥራሕ ምንኣድ ትርጉም የብሉን። ኣብ ሚኒስትሪ ሕርሻ ኣንበጣ ኣብ ጎረቤትና ርኢና ኢና ይበኽዩ። ሚኒስትሪ ሕርሻ ግን ናትና ዕጥቂ ሪኢኹሞ ዶ? ልክዕ ከምዚ ነዚ ሰራዊት ናይ ዓድዋ ኣብ ሰለስተ መዓልቲ ከም ቦቕቦቕ ዝበተኖ ልክዕ ንኣንበጣ ከዓ ከምኡ ገይርዎ። ኣንበጣ እኮ ወራር እዩ። ልክዕ ናይ ወራር ናይ ዓድዋ ማለት እዩ። እዚ ወራር ዝነበረ ናይ ኣንበጣ መን እያ ኣደ ክትበክር ኢኹሞ? መን እያ ኣቦ ክበክር ኢኹሞ? ሙሉእ ዕጥቂ ሚኒስትሪ ሕርሻ ዓጢቑ። ሚኒስትሪ ሕርሻ ኣብ ጎንኻ ኣለና ክንብሎ ይግባአና። ባበርኩቶ ኢና ግን ኣብ ጎንኻ ኣለና ክንብሎ ዘለና። ሚኒስትሪ ጥዕና ኣብ ሰማይ ከሎ ንኮቪድ ቀሊቡ ኣብ ጎንኻ ኣሎ ክንብሎ ኣለና። ተገይሩ ዶ? እዎ ፅቡቕ። ሓንቲ መዓልቲ ጌርካ ነዴኻ ግን እኹል ኣይኮነን። ድሕር ደጊም እውን ካልእ ክህልወና ኣለዎ በርክቶ። ሕጂ ኸዓ ተሪፍና ዘሎ ናይ ምንታይ? ናይ ሓይልታት ምክልኻል ተበገሰሉ ኩሉ ከዓ ኤርትራዊ። እዚ ቀዳማይ ዕማም እዩ። ንሕና ከም ናይ ቁርሲ በሉ፣ ናይ ቁርሲ ናይ ሓንቲ ጋንታ ተበገስ ኤርትራዊ ግን ኣብዛ እጃምካ በርክት። ወፈያ እዩ ተበራዓት ናይ ሓጎስካ እዩ ወፈያ። ኣደ ወርቃ ትህብ፣ ኣደ ጠስሚ ትህብ፣ ኣደ እንቋቑሖ ደርሆ ትህብ፣ ኣቦ ከዓ ላም ህብ፣ ኣቦ ጤል ህብ። እዚ እዩ ኣብዚ ዘለና ከዓ ኣበርክቶና። ልክዕ ብኸምዚ እንተዘይጌርናዮ ኣነ ምፅሓፍን ባንዴራ ምኽዳንን ኤርትራዊ ክገብረኒ ኢለ ዝሓስብ ተለ እቲ ዳውን ዳውን ድብል ቅድመ ይስራዕ ብሃገራውነት። ወላ ሓንቲ ካብኡ ኣነ ኣበርክቶ ይብለይን ፍልይ ድበል። ኣብ ኣበርክቶ ካብኡ እንተዘይተፈልየ ብምፅሓፍን ብምምዳርን ብምስዕሳዕን ኣነ ንዕኡ ኣይሓልፎን እየ። ስለዚ ተፀጊዕኻ ከዓ ሃገራውነት ዝበሃል የለን። ሎቕመፅመፅ ኢልካ ከዓ ሃገራውነት ዝበሃል የለን። ተፀጊዕኻ ፀኒሕኻ ኣነ ኤርትራዊ እየ ክትብል ብሕልናኻ እውን ሃብታም ኣይኮንካን። ኣነ for sure 100% ርግፀኛ እየ። ብሕልናኻ ግን እቲ እጃሙ ደበርክት እቲ 10 ቅርሺ 5 ቅርሺ ኣብ ጎኒ ሃገረይን መንግስተይን ኣሎ ክትብል እሱ እዩ ሃብታም ብሕልና። ስለዚ ልዕሊኡ እስኻ ሃብታም ኣይኮንካን። ዋላ ተፀጊዕኻ ሕልፎ፣ ተፀጊዕኻ ሕልፎ ግን ክብረት የብልካን። መን እዩ የኽብረካ ተይልካ? ውሽጥኻ። ብውሽጥኻ ክቡር ኣይኮንካን። እዚኦም ምናልባት ሕጂ ኣብ ፅርግያ ፅርግያ ድዕንድር ነበሩ እተው እንተ ንበሃል ኩላህና መና ንኣቱ ኢና ኩላህና ፍቀደና ብጥራጥና ድስሓቅ የለን። መን እዩ ቀዳማይ ግን ብውሽጢ ድበኪ እንተኢልና እዞም ፅርግያ ፅርግያ ድበኽዩ ዝነበሩ፣ እዞም ውሕውሕ ድብሎ ከም ኣኽላባት ደንገራርዕ ዝነበሩ እሶም እዮም ድበኽዩ። ንምንታይ? መን ሃሪምዎም በኽዩ? ሕልኖም። እቲ ሕማቕ ነገር ዘይገበረ ካብኣ ናብኣ እናተሓጎሰ ኣቱ ሕማቕ ነገር ኣይገበርኩን ሕማቕ ነገር ኣይተዛረብኩን ይብል። ስለዚ ሕጂ እንታይ እዩ ኣብታ ኣበርክቶ ንገዛ ርእሱ ናይ ሕልና እዩ ኩሉ። ብሕልናና ከዓ ንሕና ኤርትራውያን ኣብ ዘለና ኣለና እጃምና ክነበርክት። እዚ ናይ ሓይልታት ምክልኻል ኤርትራ ምናልባት ዘይተዋሓጠልኩም ዘይበርሃልኩም ነገር እንተለኹም ኩሉ ግዜ ንዓይ ኣብዚ ቴሌፎነይ ክትፅሕፍለይ ትኽእሉ ኢኹም። ብሳይ ደሽካ ትህብዎ ተለኹም ከዓ ሃብዎ። እቶም ኣብ እስራኤል ዘለኹም ግዴታ ዝበሃል ነገር የለን። ግን ኣብዚ ለመና ዝበሃል ነገር የለን። ከም ሓበሬታ እንተዘይኮይኑ ኣብ ጁባ ይድኣቱ ይኮነ፣ ኣብ ጁባ ደሽኪ ይኮነ፣ ኣብ ጁባ ነቡ ይኮነ፣ ኣብ ጁባ ዛይዳ ይኮነ፣ ኣብ ጁባ ሄለን ኣይኮነ፣ ኣብ ጁባ ኣብርሀት ኣይኮነን። እዚ ኣብ ባንኪ ማዕኸን ናይ መንግስትና ይድኣቱ። ሃብ ኣይትሃብ ንዓኻ እዩ ዝምልከት። ተጎንቢሕኻ ለመና ደሎ ከይመስለኩም ኣብዚ ተበግሶ እዩ። ተበግሶ ተበጊስና ኣለና። ኣብ መዓልኡ ክነብፅሖ ስለ ዘለና ጥራይ። ኣብ መዓልኡ ከተብፅሖ ተኾንካ ከዓ ኩሉ ግዜ እንታይ እዩ እቲ ሓሳባት እንታይ እዩ ዝመስል? ንሕና ነዚ ወፈያ ኩሉ ግዜ ነወፍዮ። ምናልባት ኣብ ገለገለ ዕንቅፋት ከምቲ ናይ ብኣማይ ዝረኣኹሞ፣ ንሕናሲ ብዕራይ ክንሓርድ ኢና ጤል ክንሓርድ ኢና ዝብል ሓሳብ መፅዩ። ሕጂ እቲ ሓሳብ የዋህነት ዝኾነ ስለ ዝኾነ ብየዋህነት እዩ። ነቲ የዋህነት ተኣልዮ። ኣነ ብዕራይ ይሓርድ ነየ ኤርትራ ከይደ። ብውልቀይ ግን ክሓርድ ይኽእል እየ። ናይ ውልቀይ ናይ ህዝቢ ሰብ ገይረ ግን ብዕራይ ይሓርድ እየ። ናይ ህዝቢ ኣካውንት ክከፈተለይ ኣይብልን እየ ኣነ። ናተይ እየ ድኸፍት። እንተለኒ ካብ ናተይ እየ ድቱ። ኣብዚ ናትና መርበብ ሕጂ ንንሕድሕድ እዩ ከም ዝድበልኩም ገለ የዋህነት እዩ ግን ዝበዝሕ። ምናልባት ሓደ ወይ ክልተ ጎራሓት ፀኒሖም ክኾኑ ይኽእሉ እዮም። ካብ ሃመማ ሓኸለ ምውፃእ እዩ። ኣነ ኣብዚ መደብ ናትና ዝኾነ ሰብ ክጠዊ፣ ዝኾነ ሰብ ከደናግር ኢሉ ድሓስብ ዕምሩ ድሓፀረ ጥራይ። ኣለካ ኣበርክት ኣይብልካን ኢድካን እግርኻን ኣፍካን ሓፍ። ሎቕማፅ ተኾንካ ናተይ ሎቕማፅ ኢኻ። ሰራቕ ተኾንካ ሰራቕ ኢኻ። መዳናገር ተኾንካ መዳናገር ኢኻ። እዚኣ ናተይ ባህሪ እያ። ፍተውዋ፣ ፅልእዋ፣ ወሓጥዋ፣ ኣይትውሓጥዋ፣ እዚኣ ናተይ ባህሪ እያ። ኣነ ንሓሳዊ ተጋጊኻ ይብሎ፣ ንሓሳዊ እየ ድብሎ። ኣነ ንሰራቕኻ ሰራቒ፣ ሎቕማፅ፣ መዳናገር እየ ድብሎ። ንህዝቢ ኤርትራ ኣነ ኣብዚ ስቕ ኢለ እንድሕር ኮይነ፣ ድፋዕ እንድሕር ዘይኮነሉ ኮይነ፣ ክሰርቕ እንዳረኣየ እንታይ መገዲስኒ? ናይ ብዙሓት ገንዘብ እንድዩ። ዋእ፣ እንታይ መገዲስኒ ዝፅላእ? ክስቶ ክትፀልኣኒ እያ፣ ክስቶ ክትፀልኣኒ እያ። ምስ ንሄኖግ ኣይሰርሕን እየ። ኣደይ ዋላ እንተኮይነ እየ ድብል። ናተይ መርገፂ እዩ። ኣደይ ነዚ ኣነ ደዋፅኦ ዘለኹ ኣብ ዘይመዓለቑ ተውዕሎ እንድሕር ትፅዕር ኣላ፣ ናይ ኣደ ክብሪ ዘለዋ እምበር ናይዚ ገንዘብ እዚ ክብሪ የብላን። ኣደይ ኣኽብራን እያ። እታ ዝፈትዋ ለይትን ቀትርን፣ በበይኑ ጫማ ገይራ ዘዕበየት ነደ እየ ድብለኩም። ኣብዚ ዋጋ ዕዳጋ ዝበሃል የለን ኣብ ሃገራዊ ድሕነትን። ስለዚ እዚኣ ብፀይተይ እያ፣ ብፃየይ እዩ። ሸለል ክብሎ እየ ክብለ እየ። ምስ ሄኖግ ኣይሰርሕን እዩ። ሓንቲ እያ በትረይ። ኤርትራዊ ኹን። ኤርትራዊ ከዓ ንገንዘቡን ንመስዋእትን ንህይወትን እዩ ዝቀዳደም እምበር ንስርቅን ሎቕመፅመፅን ኣይፍቀድን። ኣነ ስሲ ባህረይ እንድሕር ኮንካ ኣብ ካልእኻ ከይድካ ሳዕስዕ። ኣነ ዘለኽዎ ክትስዕስዑ ኣይፍቅድን እያ። ኣብ ካልእ ከይድካ ኣደናግር። ኣብ ናተይ ምድንጋር ኣይፍቀድን። ናተይ ክብል ከለኹ ኣብዚ በዚ መደብና ድዋፃእ ዘሎ ማለት እየ። በዚ ገንዘብ ድዋፃእ ዘሎ ኣብ መዓሉ ስጋዕ ደውዕል ኣነ ዓየሉ እየ። ስለዚ ምናልባት ከምዚ ሓደ ክልተ፣ ንምንታይ እዩ ከምዚ ዘይበርሃልና ገለመታት ዶ ገለ ዶ መብርሒ ሓቲትና ድምልከቶ ኣካል ከዓ ድምልከቶ ኣካል ሲ ንምንታይ ምዃኑስ ንፁር የለን ኢልና። መን እዩ ድምልከቶ ኣካል ወፈያ ኣይተወፍን ኢኻ ድብለካ? ኣብቲ ኮሜንት ዝፀሓፍኩምለይ እየ ድብል ዘለኹ ሕጂ። ድምልከቶ ኣካል መን እዩ ድምልከቶ ኣካል? ወፈያ ኣይተወፍን ኢኻ ዝብል ዝምልከቶ ኣካል ይኹን ዘይምልከቶ ኣካል ዝኽልክል ሰብ የለን። ኣነ ክሕግዘካ እየ ኢለዮ ዋላ ነቲ ብዓብዩ ነቲ መንግስቲ ኣይትሕግዘንን ኢኻ ይብለኒ። እምበርከ ዜጋ ናቱ እየ። ኣነ ዝሓቶ ስለ ዘይብለይ ካልእ ብደገ ድመፀ እንካ እሞ ሃባ ስለ ዝኾነ ናይ ምንታይ ኢኻ ትሕግዘኒ ክብል መንግስቲ ክእል እዩ። ኣነ ግን ናይ ምንታይ ናይ ሕልና እየ ትሕግዝ። መን ኢልኩም ኢኹም ተዋፅኡ ዘለኹም? ምናልባት ሓደ ሓደ ሕቶታት ዝመፀኒ ሕልናና ኢልና እዚኣ እውን ክደግመልኩም እየ። መንግስቲ ኤርትራ ፃዕዳ ጨርቂ ሒዙ ንህዝቡ ለሚኑ ይፈልጥን እዩ። ህዝቡ ኣብ ጎኒ መንግስቲ እዩ፣ መንግስቲ ኣብ ጎኒ ህዝቢ እዩ። ብሕልናና ነዋፅእ፣ ብሕልናና ከዓ ንብገስ። ኣብ ጎኒ መንግስትናን ህዝባን ከዓ ሎሚ ኣለና፣ ፅባሕ ኣለና። ብኣካል እንተተፈለና ብሕልና ግን ምሶም ኣለና። በበርኩቶ ከዓ ምሶም ኣለና። ሎሚ ፅባሕ ድሕሪ ፅባሕ ስጋዕ ደለና ብሂወት። ነዚ ነፍሲ ወከፍ ሰብ ዘይበርሃሉ ዓብዪ ይኹን ንእሽተይ እንተሎ ክበርሃሉ ኣለዎ። እዚ ነዚ ኣይበርሃለይን ኢሉ ሰብ እንድሕር ኮይኑ ክሓትት መሰል ኣሎ። ሓድሽ ሕጊ ግን ከፅድቕ ኣይክእልን እዩ ኣብ ልዕሊ መንግስቲ ኤርትራን ሃገር ኤርትራ። እቲ ንፈልጦ መንግስቲ እንተሎ፣ እቲ ንፈልጦ ሕጊ እንድሕር ዘይተቐይሩ ኮይኑ፣ እቲ ሕጊ ኣነ ወፈያ ከወፍየ እንተኢለ ናተይ 20 ሰብ ሒዘ ከይደ ኣዋፂአ እንካ ክብል ይኽእል እየ። ንመን? ንዝምልከቶ ኣካል፣ ንመንግስቲ። ካበይ ኣምፂኻዮ? ንምንታይ እዩ ዕላምኡ ክብለኒ? ገንዘበይ እኮ እዩ። ንምንታይ እዩ ዕላምኡ ክነግረኒ ይኽእል እዩ። ኣነ ኣብዚ ዕላማ እዚ ንዝን ኣነ ክህብ ደልየ ኣለኹ። ኣነ ስድራ ሰማእታት ክሕዝ እየ እንተኢለ ኣነ ካብ ኤርትራ ክመፀካ ኣሎ ስድራ ሰማእታት ክትሕዝ ድመፀ እንተሎ ህበኒ፣ ኣምፂእኻ ንዓይ በኒ። ድመፀ እንተሎ ግን ህበኒ። የለን ናተይ ብውልቀይ ክገብር ተደልየ ኣነ ክገብር መሰል ኣለኒ። ሕጂ ነዚ ትግርኛ ሻሂ ብቐጠፍ ዘረባ ብሸጠፍ ዝበሃል ሓደ ሓደ ዘይበርሃልኩም ነገር እንተሎ ዕለት ትኹን ቀትሪ ደውልሉ ኢና። ዘይበርሃልካ ነገር ጓል ይኹን ወዲ ሰበይቲ፣ ዓብዪ ይኹን ንእሽተይ ቆልዓ ዘይበርሃልካ ሰብ ተሎ ዋዲሕ ኣብዚ ገዛና። ዋዲሕ ኣነ ቀብጠርጠር ኣይፈትን እየ፣ ለቑመፅመፅ ኣይፈትን እየ። እዚ ኸ ባህሪ ናተይ ኣይኮነን። ንሕና ነፍሲ ወከፍ ኤርትራ ወፂና ኣለና ብኣካል። ብረት ሰማእታት ገዲፍና፣ ሕድሪ ሰማእታት ገዲፍና መፂና ዶ? እወ። ዓቢና ንእሽተና ነበር ገዲም ታራ ቀሺ ዓለም። ሕጂ ግን እንታይ ንግበር እዩ ትሕቶ? ብሕልናን ብተግባር ኣብ ጎኒ ሓይልታት ምክልኻልን መንግስትን ንኹን እንተኢልና፣ እዚ ኣብ ጎኒ ህዝቢ ምዃን፣ ኣብ ጎኒ ሃገር ምዃን ኩሉ ኤርትራ ተሓቶ ምብርካት እዩ። ገንዘብ ተበርክተላ፣ ረሃፅ ተበርክተላ። ብኣካል እውን ካብዚ ከይደ ክሳተፍ እየ እንተኢልካ ብኣካል ከይድካ እውን መስዋእቲ ትኸፍለላ። እዚ መን ልኢኽካ ዝበሃል ነገር ግን ኣይኮነን፣ ሕልና እዩ። ስለዚ ንገብሮ ዘለና ምውፃእ ብሃገር ደረጃ ኣይኮነን ወይ መን ልኢኽካ ዝበሃል ነገር። ሓደ ሓደ ሰባት ከጋግኹም ይኽእሉ እዮም። ካብቲ ሓደ ዘረባ ኣምፂኦም፣ ካብቲ ሓደ ዘረባ ኣምፂኦም፣ ካብቲ ሓደ ዘረባ ኣምፂኦም፣ ካብቲ ሓደ ዘረባ ኣምፂኦም ነቲ ዘረባ ከዛብዕዎ ዝኽእሉ ሰባት ከም ዘለዉ ፈልጥ እያ። ኣነ ብእዝነይ ይሰምዕ እየ። ክስቶ ኢላ ትካይ ግን ኣይኮንኩን ትብል፣ ናተይ የለና። ክስቶ ከምዚ ኢሉ ዶ፣ ክስቶ ከምዚ ኢሉ ዶ፣ ዝተባሂሉ ዘሎ ከምዚ ዶ፣ ከምዚ ዶ። ሰብ ናይ ገዛ ርእሱ ናቱ ራዳር ክረኦ ኣለዎ። መቆፃፀሪ ሓንጎልካ እንድሕር ተባላሽዩ ነቲ ሰብ ቸክ ግበር ስኻ። ሰብ ኢልካ ንሰብ ኣይትእመን። እቲ ተባሂሉ ዘሎ እንታይ እዩ ኣፃሪ፣ ኣፃሪኻ ከዓ ናትካ ውሳነ ወስን። ገለ ገለ ሰባት ኣብ ገለ የዘንብዕኹም ስለ ዝኾኑ ከይትዝንብዑ ሓደራኹም። እቲ ዝብለካ ዘሎ ሰብ ናቱ ርኢኻ ንሰብ ኣይትፍረዶ። እቲ ዝበሃል ዘሎ ሰብ ፅቡቕ ኣቕርቦ ንዕኡ ከዓ ናቱ ሓሳብ ናቱ ምንጪ ውሰድ እሞ ናትካ ውሳነ ትወስድ፣ እቲ ሓቂ ማለት እዩ። ስለዚ ምናልባት ሕጂ እዚ ናትና ቀዳማይ ዕማም ንወስዶ ዘለና ብሰፊሑ ንምንታይ ኢሎም ምሸት ዝዛረበ ዘለዉ ቀዳማይ ዕማም እዚ ንዛዝም ስለ ዘለና፣ እዚ ኣብ ኤውሮጳ ዘለውን ዳርጋ፣ እቶም ትህብዋ ንብፀይቲ ነቡ ወለ ከዓ ንበዓል ብፀይቲ ዛይድ፣ ሄለን፣ ኣብርሀት፣ ራሄል፣ እቶም ትህብዎም ኣብዚ ሕጂ እውን ንሕና እናዛዘምና ቀዳማይ ዕማም ንኸይድ ስለ ዘለና ኣብዚ 10 መዓልቲ ኣይ ሆፕ ኩሉ ተዛዚሙ በቲ ዝደለናዮ መገዲ ንሕና ንደልዮ ዘለና መገዲ ክቃልሓልና ተስፋ ንገብር፣ ወይ ኣብ ኢድ እቲ ደሊናዮ ዘለና ክበፅሕ ተስፋ ንገብር። እዚ ሕጂ እንታይ እዩ? ንሕና ንምቅልሑ ጉዳይ ወይ ከዓ እምበር ተዘይኮይኑ ኣብ ደለናዮ በበቲ ደለናዮ ክንሰዶ ኢና። ምናልባት እዚ ናይ እስራኤል ከምዚ ዝሪኦ ዘለኹ ቁሩብ ውሕድ ኢሉ እንታይ ኢና ንገብሮ? ምናልባት ኣብዚ 10 መዓልቲ ከዓ መን ፍለጥ ከምዚ ዝበለ ደሽኪ እስራኤል ኩላ ወሊዳ ትሓድር ትኸውን መን ይፈልጥ። ስለዚ በቲ ደለኹሞ ከዓ ብስም ናይዚ ኩሉ ግዜ ህዝብታት፣ እሱ ከዓ ኣብቲ ዝመልከተኩም ኤምባሲ ከይድኩም ብኡ ገይሩ ከም ድቃላሕ ንገብሮ ማለት እዩ። እዚ ሕጂ ሽም ክትደሊ፣ ክብሪ ክትደሊ፣ ኣብዚ ኮለል ትብል ተለኻ ኤርትራዊ ግዜኻ ኣይተባኽን። ሽምን ክብርን ኣብ ግንባር ኪድ። ስራኽ ጫማ ናይቶም ሓይልታት ምክልኻል ኤርትራ ዘይፈትሕ ሄኖክ ሽምን ክብርን ክደሊ እንድሕር ኣብዚ ማስ ሜድያ ኮፍ ድብል ኮይነ ገና ነዚ ሓንጎለ ቸክ እንተገይረዮ ካብ 90 ካብ 100 ናይ ምልክት ጽላለ ኣሎ ኣብዚ ሓንጎለ እዚ። ኣነ ዝብል ኣብዚ ሓንጎለ እንተሎ ናይ ምልክት ጽላለ ሒዝኒ ኣሎ። እቲ ኣነ ዝብል ኣብቲ ግንባር ጻሕ ይብል ኣሎ። ኣብዛ ሰዓት ኣነ ንስኹም እናተዛረብና ኣነ ክብል ሰሚዐ ግን ኣይፈልጥን እዩ። ስለዚ ክብርን ሽመትን ኣብዚ ማስ ሜድያ ክደሊ እየ ድብል ዘሎ ሰብ እንተሎ ትህውትት ስለ ዘለኻ፣ ትህውትት ስለ ዘለኺ ካብዚ ህውተታ ዝወፂእኻ ንሕና በል። ንሕና እንተኢልና እንታይ ንግበርካ ክመፅእ እዩ? እጃምና ነበርክት። እጃምካ ምብርካት እንተመፂእኻ እንታይ ኣሎ? ሓበን ኣሎ። ስለዚ ኣበርክቶ እንተሎስ ሓበን ኣሎ፣ ትሕበን ኢኻ። ስለዚ ኩላና ኤርትራውያን ነዚ ኣበጊስናዮ ዘለና ሓሳብ እዚ ከዓ ወፈያ ንሓይልታት ምክልኻል ኤርትራ እዩ። ኣብ ባንዴራ ሒዝካ ምስዕሳዕ፣ ሎማዓንቲ ባድመ ደሎ፣ ሎማዓንቲ ፖስት ምግባር፣ ሎማዓንቲ ባድመ ደሎ ወይ ከዓ ሸሸቢት ደሎ፣ ጎምሃሎ ደሎ ባንዴራ ሒዝካ እሱ ጥራይ ኣይኮነን ኣኻል። እዚ ኣኻል ኣይኮነን። ነቲ ሓራ ኣውፂእዎ ተኺሉ ዘሎ ባንዴራ፣ እታ ባንዴራ ክትትከል ዝገበረ፣ ኣብኡ ዝነበረ ዘርኢ መርገም ጉሒፉ ናቱ ባንዴራ ክተክል ዝደለየ እንታይ እዩ ሕጂ? ንዕኡ ኸዓ ሞሳ የድልዮ። ሞሳ ኸዓ ብእጃምና ምብርካት ጥራይ። ብኹነለይ ክኾነልኪ፣ ብግበርለይ ክግበረልኪ ደይኮነ ኣነ ክገብር ኣለኒ፣ እስኹም ክትገብሩ ኣለኩም። ብምግባር እጃምና ዋላ 10 ቅርሺ 5 ቅርሺ ትኹን፣ ግን ነዚ ብስም ሓይልታት ምክልኻል ኤርትራ ተበጊሱ ዘሎ ወፍያ ኩሉ ኤርትራዊ ክስዕበ ኣለዎ። ኣነ ክውፎ ክእል እየ ኣብዚ ሰዓት እዚ፣ ኣነ ወኪል ክኸውን ክእል እየ ኣብ ኣሜሪካ፣ ኣብ ኣውስትራልያ፣ ኣብ ካናዳ፣ ኣብ እስራኤል፣ ኣብ ኤውሮጳ። ሕጂ እውን ሓዱሽ መደብ ክትመልኡ ኣለኩም። ነተን ዝሓለፋ ኣዴታትና ኣሕዋትና ብልቢ ሓንቲ መዓልቲ ኣብ ናይ መወዳእታ ኣነ እውን ከቕርበን መደብ ኣለኒ። ክነመስግነን ዝግባአና እዩ። ኣነ ኣይገብሮን እየ እንትሰን ዝገብሮ፣ ዓቕሚ የብለይን ክገብሮ። ከምዚ ዝገብራ ኣዴታት ኤርትራውያን ጥራይ እየን። ነዚ ዝገበርኦ ክነመስግነን ዝግባአና መብረ ኸዓ ይደልየ። መብረ ዝደሊ ንምንታይ እዩ? ኣብዚ ዓዲ ገንዘብ ክንቅበል ከለና ስቕ ኢልካ ዋጋ ዕዳጋ ዝበሃል ነገር የለን። ከምዚ ናይ ኣፍሪቃ፣ ከምዚ ናይ እስራኤል ኣይኮነን። ካበይ መፂኡ፣ እንታይ እዩ ዕላምኡ ድብል ሕቶ መፂኡ። ዋላ ድመፀ ይምፃእ ድብል ኣዴታት እየን ግን እዚአን። ድመፀ ይምፃእ ኢለን ኩሉ ግዜ ኣዴታትና ውፉያት ኣለዋ። ነዚአን ኣርባዕተ ሓሙሽተ ኣብዚ ቀዳማይ ዕማም ዝተሳተፋ ብሙሉአን ሓደ መዓልቲ ብክብሪ ኣምፅኤ ብፃይና ደሽካ ምስአን ማለት እዩ። ነዚኦም ብዕድመ ኣምፂና ከዓ ክነመስግኖም ግባና እዩ። ብድሕሪኡ ኸ መን ይሓዞ ይትሕቶ? ኣብ ምቅላሕ ቀሊል እዩ። ኣነ ኣለኹ፣ ካልኦት ሰባት እውን ክህልዉ ይኽእሉ እዮም ሜድያታት። ምቅላሕ ማለት እዩ። ሕጂ እዚ ክነቃልሕ ከለና ኩሉ ግዜ ግን ተበግሶ ከዓ ክህሉ ኣለዎ። እቲ ደቃልሕ ከዓ ኣቃልሕ ጥራሕ ኣቢልካ ክስቶ ክስቶ ገንዘብ ቴሌፎን ደይኮነ ኩሉ ግዜ ሓገዝ ንዐአን ከ ኣብቲ ፋክቶር ተቐቢልካ ኤዲት ምግባር ምስአን እውን ክሕግዝ ኣለዎ እቲ ሜድያታት። ኩሉ ግን እጃሙ ከበርክት በዛ ኣጋጣሚ ብስም ኩሉ እዚ መደብና ብስም ሓይልታት ምክልኻል ኤርትራ ከዓ ለወባይ ከመሓላልፍ ደሊ። ስለዚ ናይ መደብና መደብ ደቂ ሓደ ልቢ ንዛዝመሉ ናብ 20 ሰነ ገጽና ከዓ ንሰግረሉ ስለ ዘለና እዚ ሕጂ ኣብ ክልተ ንምቆሎ እሞ እዚ ሓደ ዕማም እዚ ወዲእና ኣለና። ኣብዚ ሓደ ዕማም ከዓ ካብ ጽባሕ ድሕሪ ጽባሕ ክንሰግር ኢና ማለት እዩ። ወይ ካብዚ ድሕሪ 10 መዓልቲ፣ ተን 10 መዓልቲ ከዓ ክንጥቀመለን ማለት እዩ። ተን 10 መዓልቲ ከዓ ካልእ ዕማም። ጂ ኣብዚ 10 መዓልቲ ሽዑ መዓልቲ ግን እንታይ ሒዝና ነበርክት ግን ከም ንድፊ ነፍሲ ወከፍ ኣብ ሓንጎሉ ሰብ ክገብሮ ኣለዎ። ን20 ሰነ ከተዳሊና ዲና ወላ 20 ቅርሺ ዋላ እታ ሓንቲ ቅርሺ ንሽምዓ ክትገዛ ግደፋ እታ ሽምዓ ናይ ካልእ ሽምዓ ክበርህ እዩ። ናይቲ ትርፊ ዘሎ 2 ቅርሺ ሒዙ ዝመጸ ሰብ፣ እታ 1 ቅርሺ ከብርሃ፣ እታ 1 ቅርሺ ክባ እዩ፣ ወሳ ትኣክል እያ እታ ሽምዓ። እታ 1 ቅርሺ ናተይ ግን ኣብ መዓላ ክትበጽሕ ኣለዋ። እዚ ኸኣ ትርጉም ናይ 20 ሰነ ብኸምዚ ጥራይ ኢና ክንወርሶ ዘለና። ርእስኻ ከይተመሸጥካ ከይድካ ወይ ኣብኡ ከይድካ ግጥሚ ስለ ዘግጠምካ፣ ስለ ዝበልካ ከምኡ እዩ ኣይበዓልን 20 ሰነ። እታ ሽምዓ ትመክኽ ዘላ ከምኣ ዝመኸኸ ስድራ ኣለዎ። ኣብ ነፍሲ ወከፍ ኤርትራውያን ከኣ ስድራ ሰማእታት ምሕጋዝ ከኣ ኩሉ ግዜ ድልዋት ክንከውን ኣለና። እዚ እዩ እቲ ምውራስ ታሪኽ ዝበሃል። እዚ እዩ እቲ ዓወት ክትብል እንድሕር ኮንካ ብግብሪ ምስ ዓየኻሉ ዓወት ተምጽእ። ዓወት ብባህጊ ድሕፈስ ምህርቲ ይኮነ። ነፍሲ ወከፍ ኤርትራዊ ኣስምረሉ ሓንጎልካ። ዓወት ብባህጊ ድውረስ፣ ድሕፈስ ምህርቲ ይኮነ። ዓወት ብተበግሶን ብዕዮን ብኣበርክቶን ጥራይ ኣብ ኩሉ። ስለዚ እዚ እንዳበልኩ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ኣጋጣሚ ሕጂ እውን ኣመስግነኩም። ከምቲ ወትሩ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዕምካ ክብርን ሞሳን ሓበን ነሰማዓዮም። ወትሩ ዓወት ንሓይልታት ምክልኻል ኤርትራ። ሰሰናዩ ልዋም ለይቲ።